እግዚኣብሔር ይመስገን። ክሳዕ እዚ ዝረድኣና እግዚኣብሔር ስሙ ይባረኽ። ክሳዕ እዚ ዝደገፈና እግዚኣብሔር ስሙ ይባረኽ። ስም እግዚኣብሔር ልዕል ይበል። ሃሌሉያ። እዚ እውን ምሕረት ኣምላኽ እዩ እሞ ስም እግዚኣብሔር ልዕል ይበል። ሃሌሉያ። እግዚኣብሔር ነመስግነካ ኣለና። ስለ ምሕረትካ ነመስግነካ ኣለና ክንብሎ ኢና። ሃሌሉያ። ምሕረት እግዚኣብሔር ዓቢ እዩ ኣሕዋተይ። ሃሌሉያ። ምሕረት እግዚኣብሔር ዓቢ እዩ። ኣነ ኩሉ ግዜ ብምሕረት እግዚኣብሔር ይድነቕ። በቃ ምሕረት እግዚኣብሔር ኩሉ ግዜ ምሕረት እግዚኣብሔር ክዝክር ከለኹ ድማ ኩሉ ግዜ በቃ ኣይክእልን። ምኽንያቱ ኣነ ንሓደ ሰብ ክጸውር ምኽኣል ስእን፣ እግዚኣብሔር ግን ከመይ ጸዋር ኣምላኽ እዩ፣ ከመይ ምሕረተኛ ኣምላኽ እዩ። ሃሌሉያ። እስከ ነዚ ምሕረተኛ ዝኾነ እግዚኣብሔር ኣመስግንዎ። ብኽእለትና ኣይኮንናን ጠጠው ኢልና ዘለና ኣሕዋተይ፣ ምሕረት እግዚኣብሔር ስለ ዝበዝሐ እዩ። ገና ሓጥኣን ከለና ዘፍቀረና ጎይታ፣ ገና ናብ ሞት እናተኾብኮብና ከለና ህይወት ዝሃበና ጎይታ፣ ስሙ እግዚኣብሔር ይባረኽ። ሃሌሉያ። ምሕረት እግዚኣብሔር ዓቢ እዩ። ንግሆ ትስእ ኢልናስ ምሕረት እግዚኣብሔር ንጸግብ። ሃሌሉያ። ሊሊ ከምኡ ኢላ ኣላ ክዝምር ከላ። ሃሌሉያ። ቁርሴ ነው ምሕረትህ። ሃሌሉያ። ቁርሴ ነው ምሕረትህ ኢላ ዘሚራ ኣላ ሊሊ። ሃሌሉያ። በቃ ቁርስና እዩ። ንግሆ ትስእ ክንብል ከለናስ ምሕረት እግዚኣብሔር። ሃሌሉያ። ማላባሳ ክላራባንቶ። ምሕረት እግዚኣብሔር ዓቢ እዩ። ሃሌሉያ። የሕዋተይ፣ ምሕረት እግዚኣብሔር ዓቢ እየ ድብል ደለኹ። ምሕረት እግዚኣብሔር ዓቢ እዩ። ሃሌሉያ። ደው ዘበለና ምሕረቱ እዩ። ቴንክ ዩ ንበሎ በቃ ንእግዚኣብሔር። ቴንክ ዩ። ቴንክ ዩ ስለ ምሕረትካ። ቴንክ ዩ። ሃሌሉያ። ቴንክ ዩ ኢየሱስ። ገና ሓጥእ ከለኹ ስለይ ሞይትካ። ሃሌሉያ። ኣመስግነካ ኣለኹ ስለ ምሕረትካ እግዚኣብሔር። ኣመስግነካ ኣለኹ ስለቲ ዝሃብካና ምሕረት። አዲስ ነው ምሕረቱ ማለዳ ማለዳ፣ ማለዳ ማለዳ፣ ቁርሴ ነው ምሕረቱ ማለዳ ማለዳ፣ ማለዳ ማለዳ፣ አዲስ ነው ምሕረቱ ማለዳ ማለዳ፣ ማለዳ ማለዳ። ሓድሽ እዩ ምሕረቱ። ሃሌሉያ። ምሕረት እግዚኣብሔር ኣይተወደአን። ምሕረት እግዚኣብሔር ኣይተወደአን። ሃሌሉያ። ምሕረት እግዚኣብሔር ኣይተወደአን የሕዋተይ። ሃሌሉያ። ምሕረት እግዚኣብሔር ኣብ ልዕሌና ኣይተወደአን። ስለ ምሕረትካ ንባርኸካ ኣለና እግዚኣብሔር። ነንጽባሕ ምሕረትካ ሓድሽ ስለ ዝኾነ ንባርኸካ ኣለና ጎይታ። ስምካ ይባረኽ። ስምካ ልዕል ይበል እግዚኣብሔር። ሃሌሉያ። እግዚኣብሔር ምሕረትካ ዓቢ እዩ፣ ተመስገን። እግዚኣብሔር ምሕረትካ ዓቢ እዩ፣ ተመስገን። ተመስገን እብለካ ኣለኹ። ሃሌሉያ። ደው ዝበልኩ ብምሕረትካ እዩ እግዚኣብሔር። ደው ዝበልኩ ጸጋ። ምሕረቱ አዲስ ነው ማለዳ ማለዳ፣ ማለዳ ማለዳ፣ ቁርሴ ነው ምሕረቱ ማለዳ ማለዳ፣ ማለዳ ማለዳ፣ ምሕረቱ ጠግባለሁ ማለዳ ማለዳ፣ ማለዳ ማለዳ፣ ተኝቼ ተኝቼ ስነቃ የትላንቱ ነገር አበቃ። ተኝቼ ተኝቼ ስነቃ የትላንቱ ነገር አበቃ። ምሕረቱ አዲስ ነው ማለዳ ማለዳ፣ ማለዳ ማለዳ፣ ፍቅሩ አዲስ ነው ማለዳ ማለዳ፣ ማለዳ ማለዳ፣ ምሕረቱ ጠግባለሁ ማለዳ ማለዳ፣ ማለዳ ማለዳ፣ ቁርሴ ነው ምሕረቱ ማለዳ ማለዳ፣ ማለዳ ማለዳ። ሃሌሉያ። ቁርሴ። ስለ ምሕረትካ እግዚኣብሔር። ሃሌሉያ። ስምካ ንባርኾ ኣለና። ሃሌሉያ። ስምካ ልዕል ነብሎ ኣለና እግዚኣብሔር በዚ ንግሆ እዚ። ሃሌሉያ። ብምሕረትካ ተገለጽ ኣብዚ ጉባኤ እግዚኣብሔር። ኣብ ህዝብኻ ብምሕረትካ ተገለጽ እግዚኣብሔር። ማክላራባ ሳናማን ቶሎሮሮቦስ። ብምሕረትካ ተገለጽ እግዚኣብሔር። ምሕረትካ ዓብዪ እግዚኣብሔር። ምሕረትካ ዓብዪ እግዚኣብሔር። ንሕና ንርእስና ንፈልጣ ኢና እግዚኣብሔር። ኣነ ንርእሰይ ይፈልጣ እየ እግዚኣብሔር። ምሕረትካ ግን ካብኡ ይዓቢ። ሃሌሉያ። ምሕረትካ ግን ካብኡ ይዓቢ እግዚኣብሔር። ምሕረትካ ግን ካብኡ ይዓቢ እግዚኣብሔር። ሃሌሉያ። ምሕረትካ ይስዓባና እግዚኣብሔር። ሃሌሉያ። ምሕረቱ ዓብዪ እግዚኣብሔር። ምሕረቱ ዓብዪ እዩ ኣሕዋተይ። ሃሌሉያ። ምሕረት እግዚኣብሔር ዓብዪ እዩ። ሃሌሉያ። ምሕረት እግዚኣብሔር ዓብዪ እዩ። ሃሌሉያ። እዛ ሱዛን ኣብዚ ደው ኢላ ዘላ ምሕረት እግዚኣብሔር እዩ። ምሕረት እግዚኣብሔር እዩ ደው ኣቢልዋ ዘሎ። ሃሌሉያ። እግዚኣብሔር እኮ ዓብዪ እዩ ኣሕዋተይ። ከም ግብርና ዘይከደና፣ ከም ሓሳብና ዘይከደና፣ ነንጽባሕ ሓድሽ ዝኾነ ምሕረቱ። ሰይ፣ ሃሌሉያ፣ ኢየሱስ። ማላባሳ ክላራባንቶ። ምሕረቱ ንዘለኣለም ይነብር እሞ ኣመስግንዎ ኢሉ ቃል እግዚኣብሔር። ንዘለኣለም እዩ ምሕረቱ። ንዘለኣለም እዩ ምሕረቱ፣ የሕዋተይ። ንዘለኣለም እዩ ምሕረቱ። ምሕረት እግዚኣብሔር ንዘለኣለም እዩ። ምሕረትካ ንዘለኣለም እዩ እግዚኣብሔር። ስምካ ይባረኽ። ምሕረትካ ስለ ዘይሓደገና ተመስገን ኢየሱስ። ምሕረትካ ስለ ዘይገደፈና ተመስገን ኢየሱስ። ስምካ ይባረኽ። ስምካ ብሩኽ ይኹን እግዚኣብሔር። የሕዋተይ ኣመስግንዎ። እግዚኣብሔር ይግብኦ እዩ። ምስጋና ክወስድ ይግብኦ እዩ እግዚኣብሔር። እግዚኣብሔር ምስጋና ክወስድ ይግብኦ እዩ። እዚ ብሩኽ ኣምላኽ ምስጋናና ክወስድ ይግብኦ እዩ። ኣምልኾና ክወስድ ይግብኦ እዩ። ከመይ ዓቢ ኣምላኽ እዩ። ከመይ ድንቂ ኣምላኽ። ሰማይ ዝፋኑ፣ ምድሪ ድማ መርገጺ እግሩ ክነሱ። ሃሌሉያ። ንዓና ምሕረት ክገብር ዝፈተወ፣ ንዓና ውሉድ ክገብር ዝፈተወ እግዚኣብሔር ስሙ ብሩኽ ይኹን። ኢየሱስ ወዲ ኣምላኽ ስምካ ይባረኽ። ኢየሱስ ወዲ ኣምላኽ ስምካ ይባረኽ። በዚ ንግሆ እዚ ሓቢረ ምስ ኣሕዋተይ የመስግነካ ኣለኹ። ብምሕረት ካብዚ ጉባኤ ክትግለጽ ይጽሊ ኣለኹ ጎይታ። ምኽንያቱ ንስኻ ንቓልካ እሙን ስለ ዝኾንካ፣ ንስኻ ንቓልካ እሙን ስለ ዝኾንካ፣ ነታ ትደልየካ ነፍሲ እሙን ስለ ዝኾንካ እግዚኣብሔር፣ ነታ ትጽበየካ ነፍሲ ትርከበላ ስለ ዝኾንካ ጎይታ። ሃሌሉያ። ደቅኻ ንዓኻ ደሊና መጺና ኣለና ጎይታ። ንዓኻ ደሊና፣ ገጽካ ደሊና መጺና ኣለና ጎይታ። ንዓኻ ወርሽፕ ክንገብር መጺና ኣለና እግዚኣብሔር ሆይ። ንዓኻ ክነኽብር መጺና ኣለና ኢየሱስ። ሃሌሉያ። ስምካ ይባረኽ። ኣብዚ ጉባኤ እዚ ብምሕረትካ ተገለጽ ጎይታ። ብምሕረትካ መንፈስካ እግዚኣብሔር ሆይ ነዚ ጉባኤ ይምላእዮ። ናይ ምሕረት ኢድካ እግዚኣብሔር ኣምላኸይ ኣብዚ ጉባኤ ትገለጽ። ሃሌሉያ። ሰይ። ኤላራባሳ ክላራባንቶ። ሃሌሉያ። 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 ዓቢ ኢኻ እግዚኣብሔር። ዓቢ ኢኻ እግዚኣብሔር። ሃሌሉያ። ከምዚ ኢሉ ኣሎ ኣብ 12 ክሳብ 14፣ ንሰማያት ብኢዱ ዓሚኹ ዝሰፈረ፣ ንማያት ብኢዱ ዓሚኹ ዝሰፈረ፣ ንሰማያት ከኣ በጻብዑ ዝሰደረ መን እዩ? ንሓመድ ምድሪ ካብ ሚዛን ዝኣከበ፣ ነኽራን ብሚዛን ኮረቢት ድማ ብነጥሪ ዝመዘነኸ መን እዩ? ንመንፈስ እግዚኣብሔር ዝመርመረ ወይስ መኻሪኡ ኮይኑ ዝመኸሮኸ መን እዩ? ምስ መን ተማኸረ? ኣእምሮ ዝሃቦ፣ እቲ ቅኑዕ መገዲ ኸኣ ዝመሃሮ፣ ፍልጠት ዘፍለጦ፣ መገዲ ምስትውዓል ድማ ዝዘከሮኸ መን እዩ? ሃሌሉያ! እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። ከምዚ ግበር ዘይበሃል እግዚኣብሔር ዓቢ እዩ። ሃሌሉያ! ንእግዚኣብሔር ዘማኸሮ የለን። ንዓና ክፈጥር፣ ንዓኹም ክፈጥር እግዚኣብሔር ኣማኺርኩሞ ዲኹም? ወለድኹም ኣማኺሮሞ? ኖ። እግዚኣብሔር ዓቢ እዩ። ሃሌሉያ። እግዚኣብሔር ዓቢ እዩ። ዓቢ ኢኻ ክንብሎ ኢና ካብ ዘለናዮ ተሲእና። እግዚኣብሔር ይመስገን። እግዚኣብሔር ዓቢ እዩ። ሃሌሉያ። ካብቲ ንሓስቦ ንላዕሊ እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። ሃሌሉያ። እግዚኣብሔር ድንቂ እዩ። እግዚኣብሔር ዓቢ እዩ ኣሕዋተይ። ዕቤት እግዚኣብሔር ክትርኢ ከለኻ ኣሕዋተይ፣ ሓንቲ ነገር ክነግረኩም። ዕቤት እግዚኣብሔር ክትርኢ ከለኻ፣ እዚ ኣብ ዙርያኻ ከቢቡ ዘሎ ዝመስለካ ዓቢ ነገር፣ whatever it is፣ ዕቤት እግዚኣብሔር እንድሕር ትርኢ ኾንካስ ክንዲዚኣ እዮም። በቃ ብጣዕሚ ደቀቕቲ እዮም። ምኽንያቱ እግዚኣብሔር ካብኡ ይዓቢ። እግዚኣብሔር ካብኡ ይሕይል። እግዚኣብሔር ካብኡ፣ ሃሌሉያ። እግዚኣብሔር ዓቢ እዩ ኣሕዋተይ። እግዚኣብሔር ዓቢ እዩ። ኣረ እግዚኣብሔር ዓቢ እዩ። ሃሌሉያ። እግዚኣብሔር ዓቢ ኢኻ። ሃሌሉያ። እግዚኣብሔር ዓቢ ኢኻ። ሃሌሉያ። ንስምካ ነዕብዮ ኣለና እግዚኣብሔር። ንስምካ ነግንኖ ኣለና እግዚኣብሔር። ከምኡ ኢልና ንጽሊ ነርና ብቐዳማይ ፍራይደይ ናይ ደቂ ኣንስትዮ ጸሎት ነርና። እግዚኣብሔር ዓቢ እዩ በቃ። የሕዋተይ፣ ዕቤት እግዚኣብሔር ኣብ ቅድሜኻ ክትገብሮ ከለኻ ፎርጊቭነስ ንዓኻ ቀሊል እዩ። ንሓውኻ ፎርጊቭ ክትገብር it's easy ኣሕዋተይ፣ ቀሊል። ዕቤት እግዚኣብሔር ክትርኢ ከለኻ ከማንሲ ጽባቐ ሓውኻ እምበር ጎደሎ ሓውኻ ኣይረኣየካን እዩ ኣሕዋተይ። በቃ እግዚኣብሔር ከምኡ እዩ ዝገብር። ንእግዚኣብሔር ኣብ ቅድሜኻ ክትገብሮ ከለኻ፣ ሃሌሉያ፣ ካልእ ኩሉ ደቂቕ እዩ። ካልእ ምንም እዩ። ዝኸብደካ ነገር የለን። ንሓውኻ ምሕረት ክትገብር ቀሊል እዩ። ንሓውኻ ከተፍቅር ቀሊል እዩ። ሃሌሉያ። ነገራት ረጊጽካዮም ክትከይድ ቀሊል እዩ። ሃሌሉያ። ማክላራባ ሻናማንቶ። እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። እዚ ነነምልኾ ኣምላኽ ዓቢ እዩ። ካብቲ ንሓስቦ ንላዕሊ ዓቢ እዩ ኣሕዋተይ። ሃሌሉያ። ዓቢ ኢኻ እስከ በልዎ። ከናፍርኩም ከፊትኩም ዓቢ ኢኻ በልዎ። በቃ ሰይጣን ይስማዕ፣ ኣጋንንቲ ይስምዑ፣ ኣየራት ይስማዕ። ሃሌሉያ። እቲ ዝኸበደኩም ነገር ባዕሉ ይስማዕ። ሕማም ድዩ ይስማዕ። እግዚኣብሔር ካብኡ ይዓቢ። እግዚኣብሔር ካብኡ ይዓቢ። ሕቶ ድዩ ዘለኩም? እግዚኣብሔር ካብኡ ይዓቢ። እግዚኣብሔር ካብኡ ይዓቢ። ሃሌሉያ። ማክላራብ፣ እቲ ዓቢ ዝኾነ እግዚኣብሔር ኢና እኮ ሒዝና ዘለና። ሃሌሉያ። እቲ ዓቢ ዝኾነ ኣምላኽ፣ እቲ ሰማይን ምድርን ዝፈጠረ ኣምላኽ፣ ማንም ዘየማኸሮ። ሃሌሉያ። ከም ቃሉ ዝኾነ እግዚኣብሔር፣ ስም እግዚኣብሔር ብሩኽ ይኹን። ዓቢ ኢኻ በልዎ። ሃሌሉያ። እግዚኣብሔር ዓቢ እዩ። ሃሌሉያ። በቃ ዕቤት እግዚኣብሔር በቃ ንንገር። ንኣየራት ዕቤት እግዚኣብሔር ንንገሮ። ንነገራት ዕቤት እግዚኣብሔር ንንገሮ። ንነብስና ባዕሉ እግዚኣብሔር ዓቢ እዩ በልዋ። ሃሌሉያ። ነብስና እውን ክትፈልጥ ኣለዋ። ማክላራባ ሳናማንቶ። ኣነ ኾም እየ ዝብል። ምንም ነገር ኣብ ህይወተይ ክመጽእ ከሎ ይነግራ እየ ንሱዛን። እግዚኣብሔር ካብዚ ዘለኽዮ፣ ካብዚ ጋጢምኪ ዘሎ ንሱ ይዓቢ። ሃሌሉያ። ንሱ ይዓቢ። ሃሌሉያ። ከምኡ ኸዓ ይወጾ በቃ፣ ይሰግሮ ኸዓ። ከስግረኒ ከሎ ኸዓ እግዚኣብሔር ይርእዮ። ሃሌሉያ። ማላባሳ ክላራባንቶኖሞስ። እግዚኣብሔር ዓቢ እዩ ኣሕዋተይ። ማንም ምንም ነገር ዝኸበበኩም ነገር፣ ዝኸበደኩም ነገር እንተሎ ዝመስለኩም፣ ዕቤት እግዚኣብሔር እሞ ዝግበርዎ ከመይ በቃ ዓቢ ምዃኑ እሞ ሰኣልዎ። በታ ንእሽተይ ኣእምሮና ዋላ ንስኣሎ። እዚኣ ኣእምሮና እውን ክትጻወሮ ኣይትኽእልን እያ። ግን ክትርእዩ ኢኹም፣ you will see። እቲ ነገርኩም ደቂቑ ክትርእይዎ ኢኹም። ነዚ እየ ዝጭነቕ ነይረ ክትብሉ ኢኹም። እግዚኣብሔር ዓቢ እዩ። ሃሌሉያ። እግዚኣብሔር ዓቢ እዩ። ሃሌሉያ። ስም እግዚኣብሔር ብሩኽ ይኹን። ስም እግዚኣብሔር ብሩኽ ይኹን። ሃሌሉያ። ስም እግዚኣብሔር ይባረኽ። እግዚኣብሔር ኣብ ህይወትኩም ዓቢ እዩ። እግዚኣብሔር ኣብ ነገርኩም ዓቢ እዩ። እግዚኣብሔር ኣብ ጥዕናኹም ዓቢ እዩ። እግዚኣብሔር ካብ ሕቶታትኩም ይዓቢ። ሃሌሉያ። ማክላራባ ሳናማንቶ ሎሮሮሮቦስ። ዓቢ ኢኻ እግዚኣብሔር፣ ነኽብረካ ኣለና። ድንቂ ኢኻ እግዚኣብሔር፣ ነኽብረካ ኣለና። ሰማይ ዝፋንካ፣ ምድሪ ድማ መርገጺ እግርኻ ዝኾነ እግዚኣብሔር፣ ስምካ ብሩኽ ይኹን። ሃሌሉያ። ብኣና ክትከብር ዝፈተኻ፣ ብኣና ብቓሓ መሬት ክትከብር ዝፈተኻ እግዚኣብሔር፣ ሃሌሉያ። ስምካ ብሩኽ ይኹን። ንስምካ ነኽብሮ ኣለና። ሃሌሉያ። ነንጽባሕ ድማ ዕቤትካ ክርድኣና እግዚኣብሔር ይጽሊ ኣለኹ። ዕቤትካ ኣብ ቅድሜና ክንገብሮ እግዚኣብሔር ይጽሊ ኣለኹ። ህዝብኻ ዕቤትካ ኣብ ቅድሚኡ ክገብር እግዚኣብሔር ይጽሊ ኣለኹ። ብሽም የሱስ ክርስቶስ ስም ካብቲ ዘለዎ፣ ካብቲ ዝኸበዶ፣ ካብቲ ዝኣሰሮ ነገር ክወጽእ እሞ ዕቤትካ ክርኢ በኢየሱስ ክርስቶስ ስም ይጽሊ ኣለኹ። ሃሌሉያ። ስም እግዚኣብሔር ብሩኽ ይኹን። ስም እግዚኣብሔር ብሩኽ ይኹን። ሃሌሉያ። ሕጂ ኸኣ ንኣምላኽ ብመዝሙር ከነምልኾ ኢና ኣሕዋተይ። ኣብ ኣምልኾ ሓይሊ ኣሎ በልዋ ንነብስኹም ኣሕዋተይ። ከነምልኾ ከለና ነዚ ዓቢ ኣምላኽ ሓይሊ ንቕበል ኣሕዋተይ። ኣብ ምምላኽ ንዘመናት ዝነበረ ሕቶ ይምለስ እዩ። ኣብ ኣምልኾ ፈውሲ ኣሎ ኣሕዋተይ። ሕጂ እውን ነቲ ኣብ ውሽጥኹም ዘሎ መንፈስ እክብ ኣቢልኩም ኣሕዋተይ ኣንቅሕዎ እስኪ። ነዚ ዓቢ ኣምላኽ ከም ዘምልኽ ሰብ ኮይንኩም ጠጠው በሉ። ውሽጥና ደሪኹ ናብዚ ቦታ እዚ ዝኣከበና ኣምላኽ ሽሙ ይባረኽ። ሕጂ እውን ንዕኡ ኸነምልኾ ዝተዳለወ ንጉስ ነገስታት የሱስ ኣብ ማእኸልና ኣሎ ኣሕዋተይ። ተቓነይሉ ኣሕዋተይ። ሃሌሉያ፣ ሃሌሉያ፣ ሃሌሉያ። እቲ ካብ ውድቀትና ዘለዓለና ምሕረት ኣምላኽ እንዳሓሰብና፣ እቲ ርሑቓት ከለና ዘቕረበና ፍቕሪ እግዚኣብሔር እንዳሓሰብና በዚ ንግሆ እዚ፣ ሃሌሉያ፣ ስርሑን ድንቅን ተኣምራት ኣምላኽ እንዳሓሰብና፣ ሃሌሉያ፣ ኦ፣ ሃሌሉያ። ኣይገልጸካን እዩ ቃላት ምድሪ፣ ቀለም ተዝኸውን ቃላይ ባሕሪ፣ ኣሰርካ ዘይርከብ ዘይተመርማሪ፣ ኣዚኻ ዓቢ፣ ኣዚኻ ዓቢ፣ ኣመና ዓቢ። ሃሌሉያ፣ ሃሌሉያ። ቃላት ምድሪ ቀለም ተዝኸውን ቃላይ ባሕሪ፣ ኣሰርካ ዘይርከብ ዘይተመርማሪ፣ ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ዓቢ፣ ኣመና ዓቢ፣ ኣመና ዓቢ። ሃሌሉያ። እንታይ ተበልኩ እየ ዝገልጾ ፍቕርኻ፣ እንታይ ተበልኩ እየ ዝገልጾ ሰናይካ፣ እንታይ ተበልኩ እየ ዝገልጾ ስራሕካ፣ እንታይ ተበልኩ እየ ዝገልጾ ምሕረትካ፣ እንታይ ተበልኩ እየ ዝገልጾ ስራሕካ፣ እንታይ ተበልኩ እየ ዝገልጾ ሰናይካ፣ እንታይ ተበልኩ እየ ዝገልጾ ስራሕካ፣ እንታይ ተበልኩ እየ ዝገልጾ ምሕረትካ። ስቕ ኣይብልን ጸጋኻ ከም ዘይረኣየ፣ ስቕ ኣይብልን ምሕረትካ ከም ዘይጠዓመ፣ ኣነ ክዝምር። ስቕ ኣይብልን ጸጋኻ ከም ዘይረኣየ፣ ስቕ ኣይብልን ምሕረትካ ከም ብምሉእ ሓይለይ፣ ከምልኽ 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 ብምሉእ ሓይለይ። ከም ኢልካ ዝበሉ እንተሰሓቑኒ፣ ኣነስ ይፈልጥ ካበይ ደልዒሉኒ፣ ካብ ሓመድ ኣልዒሉ ሰብ ዝገበረኒ፣ ከምልኽ ውሬታ ኣሎኒ። ከምልኽ ብምሉእ ሓይለይ፣ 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 ከምልኽ ብምሉእ ሓይለይ። ዘይተነገረሉ ብዙሕ ስራሕካ፣ ከም ሑጻ ባሕሪዮ ዘይውዳእ ዘርዚርካ፣ ግና ስቕ ኣይበልን ቃላት የለን ኢለ ከዘምር በዝኽእሎ ኣነ። ከምልኽ ብምሉእ ሓይለይ፣ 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 ከምልኽ ብምሉእ ሓይለይ። ዘይተነገረሉ ብዙሕ ስራሕካ፣ ከም ሑጻ ባሕሪዩ ዘይውዳእ ዘርዚርካ፣ ግና ስቕ ኣይበልን ቃላት የለን ኢለ ከምልኽ በዝኽእሎ ኣነ። ከምልኽ ብምሉእ ሓይለይ፣ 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 ከምልኽ ብምሉእ ሓይለይ። ኣነስ ኣይርስዖን ሕሉፍ እቲ ናይ ትማሊ፣ ብመንገዲ ሰጊረዮ እቲ ዓቢ ቀጽሪ። ኣነስ ኣይርስዖን ሕሉፍ እቲ ናይ ትማሊ፣ ብመንገዲ ሰጊረዮ እቲ ዓቢ ቀጽሪ። ንቐጽሪ እንዳዝለለ ሰራዊት ዘጥሕን ንሱ እንድዩ ገይሩኒ ንቕድሚት ክግስግስ፣ ብሓይሊ ክግስግስ። ከምልኽ ብምሉእ ሓይለይ፣ ከምልኽ ብምሉእ ሓይለይ፣ ከምልኽ ብምሉእ ሓይለይ፣ ከምልኽ ብምሉእ ሓይለይ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንገዲ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ንቕድሚት ክግስግስ፣ ብሓይሊ ክግስግስ። ከምልኽ ብምሉእ ሓይለ፣ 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 ከምልኽ ከምልኽ ብምሉእ ሓይለ፣ ከምልኽ ብምሉእ ሓይለ። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ እዩ ዓቕሚ። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ እዩ ዓቕሚ። ከምልኽ ብምሉእ ሓይለ፣ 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 ከምልኽ ብምሉእ ሓይለ። ኣነስ ኣይረሳዕኩን ኩሉ እቲ ናይ ትማሊ፣ ብመን ድየ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ኩሉ እቲ ናይ ትማሊ፣ ብመን ድየ ሰጊረዮ እቲ ዓቢ ቀጽሪ። ንቐጽሪ እንዳዝለለ ሰራዊት ዘጥሕን ንሱ እንድዩ ገይሩኒ ንቕድሚት ክግስግስ፣ ብሓይሊ ክግስግስ። ነቲ ማራ እንዳመቀረ ምድረ በዳ እናሳገረ ዝኸብደኒ እናቕለለ ብዘይፈልጦ እናሳገረ ነቲ ማራ እናመቀረ ምድረ በዳ እናሰገረ ዝኸብደኒ እናስገረ ብዘይፈልጦ እናሳገረ ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ብዘይፈልጦ እናሳገረ ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ብዘይፈልጦ እናሳገረ። መዓስ ብሓይሊ መዓስ ብኽእለታ ተሰጊሩ እቲ ከቢድ ኩነታ፣ ቅድመይ እንዳወፀ ኣኽራን ይምድምዳ፣ ቦቕቦቕ ይገብሮ መታን ክሓልፍ። መዓስ ብሓይሊ መዓስ ብኽእለታ ተሰጊሩ እቲ ከቢድ ኩነታ፣ ቅድመይ እንዳወፀ ኣኽራን ይምድምዳ፣ ሜዳ ይገብሮ መታን ክሓልፍ። መዓስ ብሓይሊ መዓስ ብኽእለታ ተሰጊሩ እቲ ከቢድ ኩነታ፣ ቅድመይ እንዳወፀ ኣኽራን ይምድምዳ፣ ሜዳ ይገብሮ መታን ክሓልፍ። መዓስ ብሓይሊ መዓስ ብኽእለታ ተሰጊሩ እቲ ከቢድ ኩነታ፣ ቅድመይ እንዳወፀ ኣኽራን ይምድምዳ፣ ሜዳ ይገብሮ መታን ክሓልፍ። መዓስ ብሓይሊ መዓስ ብኽእለታ ተሰጊሩ እቲ ከቢድ ኩነታ፣ ቅድመይ እንዳወፀ ኣኽራን ይምድምዶ፣ ሜዳ ይገብሮ መታን ክሓልፍ። መዓስ ብሓይሊ መዓስ ብኽእለታ ተሰጊሩ እቲ ከቢድ ኩነታ፣ ቅድመይ እንዳወፀ ኣኽራን ይምድምዶ፣ ሜዳ ይገብሮ እንዳወፀ ኣኽራን ይምድምዳ። ሜዳ ይገብሮ መታን ክሓልፍ መዓስ ብሓይሊ መዓስ ብኽእለታ ተሰጊሩ እቲ ኸቢድ ኩነታ ቅድመይ እንዳወፀ ኣኽራን ይምድምዶ ሜዳ ይገብሮ መታን ክሓልፍ መዓስ ብሓይሊ መዓስ ብኽእለታ ተሰጊሩ እቲ ኸቢድ ኩነታ ቅድመይ እንዳወፀ ኣኽራን ይምድምዶ ሜዳ ይገብሮ መታን ክሓልፍ መዓስ ብሓይሊ መዓስ ብኽእለታ ተሰጊሩ እቲ ኸቢድ ኩነታ ቅድመይ ኣኽራን ይምድምድ ሜዳ ይገብሮ መታን ክሓልፍ መዓስ ብሓይሊ መዓስ ብኽእለታ ተሰጊሩ እቲ ኸቢድ ኩነታ ቅድመይ እንዳወፀ ኣኽራን ይምድምድ ሜዳ ይገብሮ መታን ክሓልፍ መዓስ ብሓይሊ መዓስ ብኽእለት ተሰጊሩ እቲ ኸቢድ ኩነታ ቅድመይ እናወፀ ኣኽራን ይምድምዳ ሜዳ ይገብሮ መታን ክሓልፍ መዓስ ብሓይሊ መዓስ ብኽእለታ ተሰጊሩ እቲ ኸቢድ ኩነታ ቅድመይ እንዳወፀ ኣኽራን ይምድምዶ ሜዳ ይገብሮ መታን ክሓልፍ መዓስ ብሓይሊ መዓስ ብኽእለት ተሰጊሩ እቲ ኸቢድ ኩነታ ቅድመይ እንዳወፀ ኣኽራን ይምድምዶ ሜዳ ይገብሮ መታን ክሓልፍ መዓስ ብሓይሊ መዓስ ብኽእለት ተሰጊሩ እቲ ኸቢድ ኩነታ መዓስ ብሓይሊ መዓስ ብኽእለት ተሰጊሩ እቲ ኸቢድ ኩነታ ቅድመይ እናወፀ ኣኽራን ይምድምዳ ሜዳ ይገብሮ መታን ክሓልፍ። እስከ እልልታ ዘለዎ ሃሌሉያ። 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 እሚካል ዝበሉ እንተሰሓቑኒ ኣነስ ይፈልጥ እየ ካበይ ድዩ ኣልዒሉኒ ካብ ሓመድ ኣልዒሉ ሰብ ዝገበረኒ ከምልኺ ውሬታ ኣሎኒ ከምልኺ ብምሉእ ሓይለይ ኣታታታታ ሓይሊ ዘለዎ ሰብ ሃሌሉያ ከምልኺ ብምሉእ ሓይለይ ከምልኺ ብምሉእ ሓይለይ ከምልኺ ብምሉእ ሓይለይ ከምልኺ ብምሉእ ሓይለይ ከም ሚካል ዝበሉ እንተሰሓቑኒ ኣነስ ይፈልጥ እየ ካበይ ድዩ ኣልዒሉኒ ካብ ሓመድ ኣልዒሉ ሰብ ዝገበረኒ ከምልኺ ውሬታ ኣሎኒ ከምልኺ ብምሉእ ሓይለይ ከምልኺ ብምሉእ ሓይለይ ከምልኺ ብምሉእ ሓይለይ ከምልኺ ብምሉእ ሓይለይ መዓስ ብሓይሊ መዓስ ብኽእለት ተሰጊሩ እቲ ኸቢድ ኩነት ቅድመይ እናወፀ ኣኽራን ይምድምድ ቦቕቦቕ ይገብሮም መታን ክሓልፍ መዓስ ብሓይሊ መዓስ ብኽእለት ተሰጊሩ እቲ ኸቢድ ኩነት ቅድመይ እናወፀ ኣኽራን ይምድምድ ሜዳ ይገብሮም መታን ክሓልፍ መዓስ ብሓይሊ መዓስ ብኽእለት ተሰጊሩ እቲ ኸቢድ ኩነት ቅድመይ እናወፀ ኣኽራን ይምድምድ ሜዳ ይገብሮም መታን ክሓልፍ። እስከ ዕልልታ፣ ድሙቕ ዕልልታ ነዚ ጎይታ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ይግብኦ እዩ ኣሕዋት። ክብሪ፣ ክብሪ፣ ክብሪ ነዚ ልዑል ኣምላኽ። ሃሌሉያ። ንእግዚኣብሔር ኣሕዋተይ እቲ ዝግብኦ ክብሪ ንሃቦ። ኣሜን። ነዚ ንጉስ ክብሪ እዚ ክብሪ ንሃቦ። እስከ ዕልልታን ጣቕዒትን። ሃሌሉያ። ነቲ ዝግብኦ፣ ሃሌሉያ። ነቲ ልዕሊ ኩሉ ዝኾነ እግዚኣብሔር ይባረኽ። ሃሌሉያ። ኦ ሃሌሉያ። ክብሪ ንስሙ ይኹን። እግዚኣብሔር ይባረኽ። ብጎይታ ዝድነቕ ሰብ ክንደይ ኣሎ? ሃሌሉያ። ኣምላኽና መደነቕ ኣምላኽ እዩ። እግዚኣብሔር ይባረኽ። ኣምላኽና ዘገርም ኣምላኽ እዩ። ሃሌሉያ። ኦ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ጎይታ እድነቕ ኣለኹ በሰራርሓኻ፣ የሱስ እግረም ኣለኹ በሰራርሓኻ፣ ጎይታ ኣለኹ በሰራርሓኻ፣ የሱስ እድነቕ ኣለኹ በሰራርሓኻ። ስራሕካስ ፍሉይ እዩ፣ ግብሪ ኣእዳውካስ ድንቂ እዩ። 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 ንሰማይ ካብ ምድሪ ክትፈልዮ ከለኻ፣ ንማያት ካብ ንቑጽ ክትፈልዮ ከለኻ፣ ንሰማይ ካብ ምድሪ ክትፈልዮ ከለኻ፣ ንማያት ካብ ንቑጽ ክትፈልዮ ከለኻ፣ መን ነይሩ፣ መን ነይሩ፣ መን ነይሩ ዝሓገዘካ? ንስኻ ኢኻ፣ በይንኻ፣ በይንኻ ኢኻ ነዚ ኩሉ ዝገበርካ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ንሰማይ ካብ ምድሪ ክትፈልዮ ከለኻ፣ ንማያት ካብ ንቑጽ ክትፈልዮ ከለኻ፣ ንሰማይ ካብ ምድሪ ክትፈልዮ ከለኻ፣ ንማያት ካብ ንቑጽ ክትፈልዮ ከለኻ፣ መን ነይሩ፣ መን ነይሩ፣ መን ነይሩ ዝሓገዘካ? ንስኻ ኢኻ፣ በይንኻ፣ በይንኻ ኢኻ ነዚ ኩሉ ዝገበርካ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እድነቕ ኣለኹ ብኣኻ። እስከ ዝተደነቐ ብኣምላኹ ዕልልታ፣ ሃሌሉያ። ሃሌሉያ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ብዘይ ደገፍ፣ ብዘይ ጻዕሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። እንደገና እስኪ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ንሰማይ ካብ ምድሪ ክትፈልዮ ከለኻ፣ ንማያት ካብ ንቑጽ ክትፈልዮ ከለኻ፣ ኩሉኻ። መን ነይሩ፣ መን ነይሩ፣ መን ነይሩ ዝሓገዘካ? ንስኻ ኢኻ፣ በይንኻ፣ በይንኻ ኢኻ ነዚ ኩሉ ዝገበርካ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እድነቕ ኣለኹ ብኣኻ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ሃሌሉያ! እስከ ክብሪ፣ ክብሪ ነዚ ጎይታ እዚ። ሃሌሉያ! ኦ ንረድኤተይ፣ ኦ ብልዕልናኻ፣ ኦ ሰማያት፣ ኦ ደበናታት፣ ኦ ዝተወጣሕካ፣ ኦ መን ይመስለካ? መን፣ መን ይመስለካ? መን፣ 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 ምሳኻይ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻይ ካብ በልካኒ፣ ኧረ መን እዩ ዝቃወመኒ? ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን የልቦ፣ መስግነካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን የልቦ፣ መስግነካ፣ ኣመስግነካ ኣለኹ። ኣመስግነካ ኣለኹ፣ እባርኸካ ኣለኹ፣ እባርኸካ ኣለኹ፣ ኣመስግነካ ኣለኹ። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኩሉ ትኽእል፣ ኣብቲ ኩሉ ትኽእል፣ ኣብቲ ኩሉ ትኽእል፣ ኣብቲ ኩሉ ትኽእል። ካብ ምንዳይ ዝፈርህ፣ ካብ ምንዳይ፣ ካብ ምንዳይ ዝሽበር፣ ካብ ምንዳይ፣ ካብ ምንዳይ ዝፈርህ፣ ካብ ምንዳይ፣ ካብ ምንዳይ ዝሽበር፣ ካብ ምንዳይ። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኩሉ ትኽእል፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል፣ ኣብቲ ኩሉ ዝኽእል። ኦ ሃሌሉያ፣ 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 ኦ ሃሌሉያ። ንስኻ ናተይ ኢኻ፣ ኣነ ድማ ናትካ። የሱሰይ ይባረክ ስምካ። ንስኻ ናተይ ኢኻ ኣነ ድማ ናትካ። ጎይታ የሱሰይ ይባረክ ስምካ። ንስኻ ኢኻ ኣነ ድማ ናትካ። ጎይታ የሱሰይ ይባረክ ስምካ። ኦ ሃሌሉያ፣ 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 ኦ ሃሌሉያ። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኩሉ ትኽእል፣ ኣብቲ ኩሉ ትኽእል፣ ኣብቲ ኩሉ ትኽእል፣ ኣብቲ ኩሉ ትኽእል። ኣብ ምንታይ ዝፈርህ፣ ካብ ምንታይ፣ ካብ ምንታይ ዝሽበር፣ ካብ ምንታይ፣ ኣብ ምንታይ ዝፈርህ፣ ኣብ ምንታይ፣ ኣብ ምንታይ ዝሽበር፣ ኣብ ምንታይ ጸጋ በዝቶ ክብር ያለው ዘመን መጥቶ አስቤያለሁ። ምህረት በኔ ጸንታ አቆመች። ክብር ጌታ፣ ክብር ጌታ፣ ክብር ጌታ፣ ክብር ጌታ፣ ክብር ጌታ፣ ክብር፣ ክብር፣ ክብር ጌታ፣ ክብር ጌታ። ጸጋ በዝቶ ከብሬያለሁ፣ ዘመን መጥቶ አስቤያለሁ። ምህረት በኔ ጸንታ አቆመች። ክብር ጌታ፣ ክብር ጌታ፣ ክብር ጌታ፣ ክብር ጌታ፣ ክብር ጌታ፣ ክብር ጌታ፣ ክብር ጌታ። ንገስ፣ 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 ንገስ ጌታ፣ ንገስ ጌታ፣ ንገስ ጌታ፣ ንገስ ጌታ። ችላ አላልኩትም የዋልከው ውለታ፣ ማን ያስበኝ ነበር ሆኖ በኔ ቦታ፣ ሞቶ በኔ ቦታ። ትዝ ይለኝ ጀመረ ውስጥ ውስጥ መዳኔ፣ ሌላ ታምር ባይኖር በቂ ነው ለኔ፣ በቂ ነው ለኔ። ሌላ ሌላማ ሌላ ነገር የለኝም በውስጤ፣ ሌላ ሌላማ አንተ ለኔ ብርቅ ነህ ኢየሱሴ። ሌላ ሌላማ ሌላ ነገር የለኝም በውስጤ፣ ሌላ ሌላማ አንተ ለኔ ብርቅ ነህ ኢየሱሴ። ጸጋ በዝቶ ከብሬያለሁ፣ ዘመን መጥቶ አስቤያለሁ። ምህረት በኔ ጸንታ አቆመች። ክብር ጌታ፣ ክብር ጌታ፣ ክብር ጌታ፣ ክብር ጌታ፣ ክብር ጌታ፣ ክብር ጌታ፣ ክብር ጌታ። ንሰማይ ካብ ምድሪ ክትፈልዮ ከሎኻ፣ ንማይ ንእምነት ካብ ንቑጽ ክትፈልዮ ከሎኻ፣ ንሰማይ ካብ ምድሪ ክትፈልዮ ከሎኻ፣ ንማያት ካብ ንቑጽ ክትፈልዮ ከሎኻ፣ መን ነይሩ፣ መን ነይሩ፣ መን ነይሩ ዝሓገዘካ? እስኻ ኢኻ፣ በይንኻ፣ በይንኻ ኢኻ እዚ ኩሉ ዝገበርካ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እድነቕ ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ሃሌሉያ። እስከ ብኣምላኹ ዝተገረመ ሰብ። ኦ ሃሌሉያ፣ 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 ሃሌሉያ። እስከ ኣድንቕዎ ነዚ ኣምላኽ። ኣብ ሰማይ ኣብ ምድሪ የብልካን ተወዳዳሪ፣ የብልካን፣ የብልካን ተወዳዳሪ፣ የብልካን። ኣብ ሰማይ ኣብ ምድሪ የብልካን ተመሳሳሊ፣ የብልካን፣ የብልካን ተመሳሳሊ፣ የብልካን። ኣብ ሰማይ ኣብ ምድሪ የብልካን ተወዳዳሪ፣ የብልካን፣ የብልካን ተመሳሳሊ፣ የብልካን። እናተረዳእና ዕቤት ኣምላኽ እናስተንተና ኣሕዋት ኣብ ህልውናኡ እስኪ ሃሌሉያ መወዳድርቲ ዘይብሉ ኣምላኽ። ኣብ ሰማይ ኣብ ምድሪ የብልካን ተወዳዳሪ፣ የብልካን፣ የብልካን ተመሳሳሊ፣ የብልካን። ብሓይሊ ብኽእለት የብልካን ተወዳዳሪ፣ የብልካን፣ የብልካን ተመሳሳሊ፣ የብልካን። ብዕቤት ብስልጣን የብልካን ተወዳዳሪ፣ የብልካን፣ የብልካን ተመሳሳሊ፣ የብልካን። ተመሳሳሊ የብልካን፣ ተወዳዳሪ የብልካን፣ ተመሳሳሊ የብልካን፣ ተወዳዳሪ የብልካን። እወ እግዚኣብሔር ዓቢ ኢኻ፣ ፍጥረት ኩሉ ይንቅጥቀጠልካ። እወ እግዚኣብሔር ዓቢ ኢኻ፣ ፍጥረት ኩሉ ይድነቐልካ። እስከ በልዎ ከምኡ። እወ እግዚኣብሔር ዓቢ ኢኻ፣ ፍጥረት ኩሉ ይድነቐልካ። እወ እግዚኣብሔር ስልጡን ኢኻ፣ ፍጥረት ኩሉ ይድነቐልካ። ተወዳዳሪ የብልካ፣ ተመሳሳሊ የብልካ፣ ተወዳዳሪ የብልካ፣ ተመሳሳሊ የብልካ፣ ተወዳዳሪ የብልካ፣ ተመሳሳሊ የብልካ። እስከ ኣእዳውና ዘርጊሕና ነዚ መወዳድርቲ ዘይብሉ ኣምላኽና፣ ሃሌሉያ፣ በዚ ሰዓት እዚ እግዚኣብሔር ክብሪ ኩሉ ንስኻ፣ ኣምልኾ ኩሉ ንዓኻ፣ ስግደትና ኩሉ ንዓኻ ይኹን እግዚኣብሔር። ሃሌሉያ፣ ሕለፍ ብመንፈስካ ንነፍሲ ወከፍ ሰብ ብዕቤት እናተደነቕናን እናተገረምናን መልሲ ሕቶና ክንቅበል በዚ መዓልቲ እዚ እግዚኣብሔር ኣቦ። ኦ ተወዳዳሪ የብልካ፣ ተመሳሳሊ የብልካ፣ ተወዳዳሪ የብልካ፣ ተመሳሳሊ የብልካ፣ ተወዳዳሪ የብልካን፣ ተመሳሳሊ የብልካን። እስከ ድሙቕ ጣቕዒትን እልልታን ነዚ ጎይታ እዚ። ሃሌሉያ። ኢየሱስ ጎይታ። እስከ ኣብ ዘለናዮ ርእስና ኣድንና ኣቢልና ስለ ምድርናን ስለ ሃገርናን ክንጽሊ። ኢየሱስ ክርስቶስ ጎይታ እዩ። ጎይታ ነመስግነካ ኣሎና። ስለ ኣብ ኤርትራ ዘሎካ መደብ ኣዚና ነመስግነካ። ኣዚና ኸኣ ንኣምነካ እግዚኣብሔር ኣቦ። ንኤርትራ ዘለካ ሓሳብ፣ ሓሳብ ጽቡቕ፣ ሓሳብ ሰናይ ስለ ዝኾነ እግዚኣብሔር ኣቦ ነመስግነካ ኣሎና። ከም ኣመንቲ እግዚኣብሔር ነቲ ዘሎ ዘይኮነስ ነቲ ዘየሎ ስለ ንኣምን ጎይታ ነመስግነካ ኣሎና። ከም ኣመንቲ እግዚኣብሔር ነቲ ዘይረአ ነገር ጋና ከይመጸ ከሎ ንኣምነካ ኣሎና እግዚኣብሔር። ሃገርና ስለ ትባርኽ፣ ሃገርና ታሪኻ ስለ ትልውጥ ጎይታ ነመስግነካ። እዚ ኸኣ ስለ ስምካ ኢልካ ስለ ትገብሮ ተመስገን። ብሽም የሱስ ክርስቶስ ኣሜን። ኢየሱስ ክርስቶስ ጎይታ እዩ። ዎ ይሽሩን፣ እቲ ንረድኤትካ ብልዕልኑ ኣብ ሰማያትን ደመናትን ዝተወጥሐ ኣምላኽ ዝመስሎ። በቃ ከምኡ ንጥቓኻ ዘሎ ከምኡ እናበልካ ሰላም ሰላም ብሎ። ክልተ ሰብ ሽሙ እንዳጸዋዕኹም ከም በሉ። የሱስ ጎይታ እዩ። ንዘመና ዝመስሎ የልቦን በሎ። ሃሌሉያ። ነዋርሕ ወይ ንዓመታት ዘይኮነ ንዘመናት ዝመስሎ የልቦን፣ ምስኡ ዝወዳደር የልቦን፣ ምስኡ ዝመዓራረ የልቦን እናበልካ ንገሮ። የሱስ ጎይታ እዩ። ኢየሱስ ጎይታ እዩ። እንቋዕ ብደሓንን ብሰላምን መጻእኹም። ሓደሽቲ ኣጋይሽ እንድሕር ኣለኹም ኮንኩም፣ ነጋሽ ዝግባእ ኣቀባብላ ምእንቲ ክንገብረልኩም ኢድኩም ኣርእዩኒ እሞ ብስምኩም ክንላለየኩም። የሱስ ክርስቶስ ጎይታ እዩ። ኣጋይሽ እንድሕር ደኣ ኣለኹም። ኦኬ፣ ሓፍተይ፣ ሓወይ፣ ካበይ ከም ዝመጻእኹምን ስምኩምን ተነጊርኩምኒ ዝበለጸ እዩ። ፍስሃ ተስፋጽዮን ካብ ኡጋንዳ፣ እንቋዕ ደሓን መጻኻ። የሱስ ጎይታ እዩ። እስከ ሓፍተይ ከኣ። ሰላማዊት ካብ ኡጋንዳ፣ እንቋዕ ደሓን መጻኺ። የሱስ ጎይታ እዩ። ጋሻ እንተሎ፣ ካልእ ጋሻ እንተሎ ካብዚ፣ ኦኬ፣ ሓወይ፣ ስምካን ካበይ ከም ዝመጻእካን። ሄኖክ ካበይ? ካብ ኡጋንዳ ካምፓላ። ሄኖክ፣ እንቋዕ ደሓን መጻኻ። ካልእ ጋሻ እንተሎ፣ ካልእ ጋሻ እንተሎ፣ ካብዚ ከተማ እውን ክኸውን ይኽእል እዩ። ዝኾነ ጋሻ እንተሎ ኢዱ ንምልክት ቅድሚ ናብ ካልእ ፕሮግራም ምሕላፍና። የሱስ ጎይታ እዩ። ሕራይ፣ ጽቡቕ ኣጋይሽ፣ እንቋዕ ደሓን መጻኹም። የሱስ ጎይታ እዩ። ፕሮግራምና ከምቲ ልሙድ እዩ። ኣብ በቦትኡ ዝግበር መጽናዕቲ ናይ መጽሓፍ ቅዱስ ኣሎ። ኣብዚ ኩላትና ክንሳተፍ ቤተክርስትያን ደጊማ ትሓትት ኣላ። ኣብ ዝጥዕመኩምን ግዜን ቦታን ምእንቲ ክትሳተፉ ነገልገልቲ ርኸብዎም። ንሳቶም ከኣ ኣብ ዝቐረበ ቦታ፣ ኣብ ዝጥዕም ቦታ ክምድብኹም። የሱስ ክርስቶስ ጎይታ እዩ። ከምኡ እውን ዓርቢ ካብ ሰዓት 5 ናይ ንግሆ ክሳብ ሰዓት 6 ናይ ንግሆ ብደቂ ኣንስትዮ ዝግበር ናይ ጸሎት ግዜ ኣሎ። ኣብዚ እውን ደቂ ኣንስትዮ ክትሓብራ ክፍሊ ደቂ ኣንስትዮ ይሓታኽና ኣሎ። የሱስ ክርስቶስ ጎይታ እዩ። ከምኡ እውን ቀዳም ካብ ሰዓት 5 ስጋብ ሰዓት 8 ዝጸንሕ ናይ ጸሎትን ናይ ቃል ኣምላኽን ግዜ ኣሎ። ኣብዚ እውን እንዳመጻና ንሕበር፣ ንበርትዕ። ብጸሎት ብሓባር ኩላትና ንሰጉም። ኢየሱስ ክርስቶስ ጎይታ እዩ። ጽባሕ ቀዳም ዝህልወና ናይ ጸሎት ፕሮግራም፣ ጽባሕ ቀዳም ጾሙን ጸሎቱን ክህልወና እዩ። እቲ ምኽንያት መጾሚና ኸኣ ብዛዕባ ሱዳን እዩ። ብዛዕባ እቲ ኣብ ሱዳን ዘሎ ነገር፣ ብዛዕባ ቤተ ክርስቲያን ናይ ጾምን ናይ ጸሎትን ፕሮግራም ሰሪዓ ስለ ዘላ፣ ጽባሕ ቀዳም እዚ ፕሮግራም እዚ ክንገብር ኢና። ኣብ በቦታና ክንጾም ክንጸንሕ፣ ኣብ ሰዓት 5 ኸኣ ኣብዚ ክንመጽእ ኢና። ከማይ ሰሊምሽ? የሱስ ጎይታ እዩ። ኩላትና ብዙሓት ብሱዳን መጺና ኢና። ሱዳን የዕቒባትና፣ ብዙሓት ካብ ሱዳን ከኣ ተጠቂምና ኢና። ስለዚ ከምቲ ኣብ ግዜ ሽግርና ኣብ ጎንና ዝኾኑ፣ ንሕና ኸኣ ሕጂ ኣብቲ ኣብ ዘለዎ ግዜ ሕጂ ብጸሎት ክንድግፎም መንፈሳዊ ሓላፍነት ኣለና። ስለዚ ኩልኹም ጽባሕ ቀዳም ኣይትትረፉ። የሱስ ክርስቶስ ጎይታ እዩ። ከምኡውን ከም ትሪእዎ ዘለኹም ሰንበት ናይ ሰለስተ እብረ ፕሮግራም ኣለና። እቲ ቀዳማይ እብረ ሰዓት 9 ዝጅምር እዩ። እቲ ካልኣይ እብረ 11:30 ዝጅምር እዩ። እቲ ሳልሳይ እብረ ንመንእሰያት ዘተኮረ ኮይኑ ካብ ሰዓት 5 ዝጅምር እዩ። ስለዚ ኣብ ሰዓትናን ኣብ ግዜናን እንዳመጻና ኣብ ዝጥዕመና ግዜ ንሳተፍ። የሱስ ክርስቶስ ጎይታ እዩ። ካልእ ፍሉይ መተንባህታ ዘሎና፣ ኣብ ዝሓለፈ እዋናት ውሽጣዊ ምሕዋይ፣ ውሽጣዊ መጉዳእቲ ምሕዋይ ዝብል ተነጊሩና ነይሩ። በዚ ጉዳይ እዚ ዝተምሃሩ ሰባት ኦልሬዲ ተመሪቖም ኣለዉ። እታ ቪድዮ ተዳልያ እንተኾይና ኣብዚ እንተሪኢኻኒ ጽቡቕ። የሱስ ክርስቶስ ጎይታ እዩ። ኦልሬዲ ኣቐዲሙ ተነጊሩና ነይሩ። እቶም ሰባት ናይዚ ጉዳይ እዚ ናይ ትምህርቲ ተጠቀምቲ ኮይኖም ኦልሬዲ ትምህርቶም ወዲኦም ኣለዉ። የሱስ ክርስቶስ ጎይታ እዩ። እስከ ንእግዚኣብሔር ክብሪ ሃቡ። የሱስ ጎይታ እዩ። ከምኡ እውን ሕጂ እቲ ምዝገባ ንኻልኣይ ግዜ ተዳልዩ ስለ ዘሎ፣ ኣብዚ ጉዳይ እዚ ክትሳተፉ እትደልዩ ሰባት ወይ ንእዮብ ወይ ከኣ ንገዛኢ እንዳረኸብኩም ተመዝገቡ። የሱስ ክርስቶስ ጎይታ እዩ። ካልእ ናይ መወዳእታ መተንባህታ ዘሎና፣ ብሓብትና ፌቨን ገብረየሱስ ዝተዳለወ ትምህርቲ ወይ ከኣ ትምህርቲ ኣሎ። የሱስ ጎይታ እዩ። እቲ ናይ ትምህርቲ ኣርእስቲ እንታይ ዝብል እዩ? ራእይኻ ከመይ ጌርካ ክትፍጽሞ ከም ትኽእል ዝብል ናይ ሽዱሽተ ሰሙን ኮርስ ኣሎ። ስለዚ ኣብዚ እውን ክትሳተፉ እትደልዩ፣ ከምታ ቀዳመይቲ ዝሓበርኩኹም፣ ንገዛኢ ወይ ንእዮብ እንዳረኸብኩም ክትምዝገቡ ትኽእሉ ኢኹም። እግዚኣብሔር ይባርኩም። ሕጂ ስለ ናይ ፍቕሪ ህያባትና እንጽልየሉ ግዜ እዩ። ስለ ዕሽር ንጸሊ። ሃሌሉያ፣ ሃሌሉያ፣ ሃሌሉያ። ንጉስ ሳሌም መልከ ጸዴቅ ዝኾንካ ያህዌ ኣምላኽና፣ ብወድኻ ብየሱስ ክርስቶስ ስም ነመስግነካ ኣለና። ስለ ትዕቤትካ ተመስገን። ስለዛ መዓልቲ እዚኣ ኸኣ ክብሪ ንህበካ ኣለና። ከምቲ ትእዛዛትካ ዝብሎ፣ ኣብ ቤተይ መግቢ ምእንቲ ክህሉስ፣ ዕሽር ዘበለ ኩሉ ናብ ቤት ተመዝገባ ኣምጽእዎ እሞ፣ መሳኹቲ ሰማይ እንተ ዘይከፊተልኩም፣ ኣዝየ እንተ ዘየባሪኸኩም በዚ ተዓዘቡኒ ዝበልካ ኣምላኽ፣ ንስኻ ክትባርኸና እሙን ኢኻ እሞ ክብሪ ንህበካ ኣለና። ሕጂ ኸኣ ዕሽርና ነንብር ኣለና። ንስኻ ተነየተሉ፣ ንስኻ ተደሰተሉ። ክብሪ ኩሉ ንዓኻ ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ፣ ኣሜን። ቀኒኹም? ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ዝተመስገነ ይኹን። ብቐጥታ ናብ ቃል እግዚኣብሔር ክንሓልፍ ኢና። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ሎም መዓልቲ ሓደ ሓሳብ ክንርኢ ኢና። ብዛዕባ ኣምላኽ ኢና ንመሃር። ኣምላኽ ካብቲ ዘለዎ ባህርያት፣ ካብቲ ዘለዎ መንነት ሓደ ገጹ ናይ ኣምላኽ ክንርኢ ኢና። ብእንግሊሽ ኦምኒፖተንስ ወይ ድማ ኦምኒፖተንት ዝበሃል ቃል ኣሎ። ኢንፋክት እንግሊሽ እውን ኣይኮነን፣ ካብ ላቲን ዝመጸ ቃል እዩ። ኦምኒፖተንት ማለት፣ ኦምኒ ማለት ኩሉ፣ ኦል ማለት እዩ። ፖተንት ወይ ድማ ፖተንስ ማለት ድማ ፓወርፉል፣ ሓያል ማለት እዩ። እግዚኣብሔር ይመስገን። ብትግርኛስ ትህልዋ ትኸውን ዶ ኢለስ ዲክሽነሪ ርእየያ፣ እታ ኦምኒፖተንት ትብል ቃልሲ፣ እታ ዝረኸብኩዋ ቃል እዚኣ እያ። ከኣሌ ኩሉ እትብል ቃል እያ ብትግርኛ ዘላ፣ ደስ ትብል፣ ምናልባት ናይ ግእዝ እውን ትጥዕም። ኣምላኽናሲ እንታይ እዩ? እስኪ ደጊምና ንበሎ። ካብዚ ንላዕሊ ንኽእል ኢና። እግዚኣብሔር ኣምላኽና እንታይ እዩ? ከኣሊ ኩሉ ኣምላኽ ዝኾነ ኣምላኽ ኢና ነምልኽ። ኢየሱስ ክርስቶስ ጎይታ እዩ። ንገርመኩም፣ ሃገራት እኳ ብዘለዎም ናይ ገንዘብ፣ ናይ ሓይሊ፣ ናይ ሚሊተሪ ዓቕሚ ተዓቂኑሲ ሓያላት፣ ከም በዓል ኣሜሪካ ድማ ልዕሊ ሓያላን ይበሃሉ። እቲ ንሕና ነምልኾ ኣምላኽ ድማ እምበኣርሲ ንሳቶም ልዕሊ ሓያላን ተተባሂሎምሲ እንታይ ዓይነት ክኸውን እዩ? ክብሪ ንኣምላኽና ይኹን። ሎም መዓልቲ ብኣምላኽና ተመኪሕና ክንወጽእ እዩ ጸሎተይ። ኢየሱስ ጎይታ እዩ። ሰብሲ ብዘለዎ ቁሩብ ዝፈልጦ ዘመዱ ገለ እኳ ይምካህ ምሽ? ኣነ እኮ ወዲ ክስቶ እየ ይብል። ዝኾነ ዝኽእል ወይ ድማ ሃብታም ወይ በዓል ስልጣን ወይ ዝኾነ ነገር እንድሕር ኣለዎ እንተኾይኑስ ሰብ ኣቀራሪቡስ ናቱ ክገብሮ እዩ ዝደሊ። ምንም ምቅርራብን ገለን ከየድልየካ ከሎስ ኣብ ልብኻ ሰተት ኢሉ ዝኣተወ ናትካ ዝኾነስ ከኣሌ ኩሉ ዝኾነ ኣምላኽ ኣሎ። ኢየሱስ ጎይታ እዩ። በዚ ኣምላኽ እዚ እንታይ እዩ ዝበሃል? ክንየት ድዩ ዝበሃል? እግዚኣብሔር ይባረኽ። ያ፣ ብኣማርኛ ሓንቲ ቃል ኣላ፣ ይትፈልጥዋ እንተኾኑ። ትጓደዳለህ። ብኣምላኬ እጓደዳለሁ ማለት ምካሕ በቃ ማለት እዩ። ሎም መዓልቲ ሲ ልብና ንፍሕ ኣቢልናስ ከኣሌ ኩሉስ ናትና ኢልና ክንወጽእ ኢና። ከም ዝበልኩኹም ሲ ሃገራት እኳ ብዘለዎም ገንዘብ፣ ብዘለዎም ሚሊታሪ ሲ ሓያላን ምዃኖም፣ ልዕሊ ሓያላን ምዃኖም ሲ ይግለጽ። ሕጂ ሓንቲ ኤግዛምፕል ክበኩም። እዞም ሃያላት ዝበሃሉ ሃገራት ሓደ እንታይ ይገብሩ መስለኩም? ብዘለዎም ሚሊታሪ፣ ብዘለዎም ክእለት ናይቲ ሚሊታሪ ሲ ፓወርፉል እዮም ይበሃሉ። ዓለም ካብቲ ዝፈልጦ ዝሰርሓቶ ሓደ ቦምብ ኣሎ። ሓደ ሃያላን ሲ ዝሓዝዎ ቦምብ ኣሎ። ንኣብነት ንኒኩለር እውን ይስከም እዩ። ሳር ይበሃል፣ TSAR እዩ። እቲ the most powerful ዝበሃል ቦምብ ሲ ዝተሞከረ፣ ዝተፈተነ ድማ ንሱ እዩ። ሕጂ ሕሰቡ፣ ደይተፈተነ እውን ክህልዎም ይኽእል እዩ። ማለት ደይፍትኑሉ ምኽንያት ሓደ ዘለካ ኩሉ ኣይተርእን ኢኻ፣ ማለት ገለሲ ሓቢእኻ ኣለኻ። ንዝኾነ ግዜ እስኪ ደሓን ፈትነኒ እሞ ከርእየካ እየ ዝበሃል እውን ክህልዎም ይኽእል እዩ። ካልኣይ ድማ ክፍተን ከሎ ንባዕሉ ሲ ከንብብ ከለኹስ ብብዙሕ ዓይነት ጥንቃቐ እዩ። ማለት ነቲ ድፍትኖ ንባዕሉ ሲ ሓደጋ እዩ። ካብቲ ቁጽጽር ወጻኢ ወይ ገለ ነገር እንተመጺኡ ሲ ብዙሕ ነገር ክፍጠር ስለ ዝኽእል። ግን ኤኒወይ እዚኣ ተፈቲና እያ። ናዛ ዝተፈተነት ቦምብ ኣብ ሓደ ቦታ ክትወድቅ ከላስ እተምጽኦ ነገር ክንሪኣ። እዛ ቦምብ እዚኣ ኣብ ሓደ ቦታ እንድሕር ወዲቑ እንታይ ይገብር መስለኩም? ክትኮስ ከሎ ንላዕሊ፣ ቦምብ ክትኮስ ከሎ እንድሕር ሪኢኹሞ፣ ከምዚ መሽሩም ዓይነት እዮም ዝብልዎ፣ ሰርሕ ምሽ? ይወድቕ እሞ ናብ ላዕሊ ድማ ይትንስእ፣ ከም እንደገና ድማ እንታይ ይኸውን? ይዝርጋሕ። ሕጂ እዚ ቦምብ እዚ ምስ ወደቐ ናብ ላዕሊ ክትኮስ ከሎስ ክንደይ ኪሎ ሜትር ይኸይድ መስለኩም? 64 ኪሎ ሜትር ንላዕሊ ይኸይድ። 64 ኪሎ ሜትር፣ ሕሰብዎ። 64 ኪሎ ሜትር ኣብ ፐርስፐክቲቭ ክነእትዎ መታን፣ ዝዓበየ ከረን ወይ ጎቦ ማውንት ኤቨረስት እዩ ምሽ? ንማውንት ኤቨረስት ሲ ሸውዓተ ግዜ ይዓጽፎ ማለት እዩ። ሓንቲ ቦምብ እያ። ዳሕራይ ኣብ ሓደ ቦታ እንተዝወድቕ 1000 ኪሎ ሜትር ሲ ምራእናዮ። እንታይ ማለት እዩ? ኣብ ቫንኮቨር ተትነጥብ ሲ ኣብዚ ኮይናስ ነቲ ምፍንጃርን ነቲ ቦምብ ሲ ምራእናዮ። እዚ ሰብ ዝገበሮ እዩ። ኣምላኽና ሲ ማዕረ ክንደይ ሓያል እዩ። እግዚኣብሔር ኣብ መጽሓፍ ቅዱስ ሓያል፣ ብርቱዕ፣ እዚኦም ሓያላን በዚ ዝሓዝዎ እንድሕር ተባሂሎም ሲ ኣምላኽና ድማስ ሓያል ብርቱዕ እናተባህለስ ኣብ መጽሓፍ ቅዱስ ብዙሕ ብዛዕባኡ ተጻሒፉ ኣሎ። ገለ እንዳራእና ክንከይድ ኣብ መዝሙር 24 ንኣምላኽ ሲ ክፈትሉ ይከፈተሉ ተባሂሉ ይእቶ ክብል ከሎ መዝሙር 24 እንታይ ይብል መስለኩም? ነዚ ንጉስ ክብሪ ይብሉ ይሓትት። እዚ ንጉስ ክብሪስ መን እዩ ምስ በለ፣ እቲ ብርቱዕን ሓያልን እግዚኣብሔር፣ ኣብ ውግእ ኸዓ ብርቱዕ እግዚኣብሔር እዩ። ኣምላኽና እምበኣርሲ እንታይ እዩ? ብርቱዕን ሓያልን እዩ። እግዚኣብሔር ኣምላኽ ዝተባረኸ ይኹን። ሎም መዓልቲ ብዙሕ ክጭቕጭቐኩም ኣይነቴ ክትብሉ መታን፣ ማለት ብዛዕባ እግዚኣብሔር ኢና ንዛረብ። ክንብሎ ከለና እውን ኣምልኾ እዩ። ክንብሎ ከለና እውን ሲ ንነብስና እንዳነገርናያ በዚ ነገር እዝስ በቃ ሕትም ኢሉልና ክንወፅእ ካብዚ ገዛ መታን። እግዚኣብሔር እንታይ እዩ? ብርቱዕን ሓያልን በሉለይ። ጅግሓተኩም እየ፣ ንስኻትኩም ክትምልሱለይ ኢኹም። እዚ ንጉስ ክብርስ መን እዩ? እግዚኣብሔር ይባረኽ። እስኪ ደጊምና ሕጂ ብዝተስተኻኸለ ድምፂ፣ ባቤል ኣይትግበርዋ። እዚ ንጉስ ክብሪ መን እዩ? ሓሸ እዩ። ሕጂ እስኪ ንሳለሳይ ግዜ፣ እዚ ንጉስ ክብሪ መን እዩ? እግዚኣብሔር ይመስገን። ገሊኦም ሰው ኢሎም እዮም ዝርእዩኒ። ኣንታ ኣምላክካ ብርቱዕን ሓያልን እዩ። ኣንታ ኣምላኪ ብርቱዕን ሓያልን እዩ። እዚ ንጉስ እዚ መን እዩ? እዚ ንጉስ እዚ ብርቱዕን ሓያልን እዩ። እግዚኣብሔር ይባረኽ። ኣብ ዙርያኻ ዝሓየለ ኮይኑ ዝረኣየካ ኣሎ ዶ? ሎም መዓልቲ ነጊርናዮ ክንወፅእ ኢና። ኣምላኽና ብርቱዕን ሓያልን እዩ። ምናልባት ኩነታትና ከቢቡና ዘሎ ነገራሲ ኣጥፊኡልና ዶ ኸውን እዚ ስእሊ እዚ? ሎም መዓልቲ ክንመልሶ ኢና። ኣብ ቅድሚ ኣዒንትና ብሩህ ኮይኑ ክረኣየና እዩ። እዚ ኣምላኽና እዚ መን እዩ? ብርቱዕን ሓያልን እዩ። እግዚኣብሔር ክብርና ኣምላኽና ይኹን። መጽሓፍ ቅዱስ ክዛረብ ከሎስ ከም መንነቱ ከም መጸውዒ ናይ ኣምላኽ እንዳገበረ ብዙሕ ግዜ ንእግዚኣብሔር ሲ እዚ ሽም እዚ ይህቦ እዩ። ኣብ መጽሓፍ ቅዱስና ክንርኢ ከለና ክልተ ቦታታት ክህበኩም። ካልኣይ ቆሮንጦስ ምዕራፍ 6፣ ሎም መዓልቲ ብዙሕ ጥቕሲ እየ ዝህብ። እቶም ትጽሕፉ እንዳጸሓፍኩም ጥራይ ኪዱ። ተን ጥቕስታት ኣነ ከንብብ እየ፣ ናብኡ እንተኸድና ግዜ ስለ ንወስድ። ካልኣይ ቆሮንጦስ ምዕራፍ 6:14 እንታይ ይብል መስለኩም? ኣቦ ድማ እኾኖም፣ ንስኻትኩምን ኣወዳትን ኣዋልድን ክትኮኑኒ ኢኹም ይብል እቲ ኩሉ ዝከኣሎ ጎይታ። ኣምላኽና መን እዩ? እቲ ኩሉ ዝከኣሎ ጎይታ። ከኣሌ ኩሉ እዩ። ኣምላኽና መን እዩ? ከኣለ ኩሉ እዩ። እቲ ኩሉ ዝከኣሎ ጎይታ። ራእይ ዮሃንስ ምዕራፍ 1 ቁጽሪ 8 ድማ ጎይታ ክዛረብ ከሎ ከምዚ ኢሉ፣ ኣልፋን ኦሜጋን ኣነ እየ ይብል እቲ ዘሎን ዝነበረን ዝመጽእን ኩሉ ዝኽእል እግዚኣብሔር። ኣምላኽና መን እዩ? ሎሚ ኣይገድፈኩም ኣጆኹም። ኣምላኽና መን እዩ? ኣራይ፣ ኣልፋን ኦሜጋን ዝመጽእን ዘሎን ዝመጽእን ኩሉ ዝኽእልን። ደሓንታ ናይ መወዳእታ ክትብሉ ለይኹም ምራይ መታን ሓደ ክንከውን። እዚ ኣምላኽና መን እዩ? እግዚኣብሔር ይባረኽ። እዚ ኣምላኽና መን እዩ? ንሳልሳይ ግዜ፣ እዚ ኣምላኽና መን እዩ? ኩሉ ዝኽእል እግዚኣብሔር ኣምላኽ ይባረኽ። ኢየሱስ ክርስቶስ ጎይታ እዩ። ከመይ ዝኣመሰለ ኣምላኽ ኢና ነምልኽ? ኩሉ ዝኽእል። ምንም ነገር ዓይነት ነገር ይምጻእ ኣብ ህይወትናስ ኩሉ ዝኽእል ኣምላኽ እዩ እዚ ኣምላኽና። ኢየሱስ ክርስቶስ ጎይታ እዩ። ሓደ ሕቶ ድማ ኣብ መጽሓፍ ቅዱስ ተደጋጊሙ ይሕተት እዩ። ካብ ሓደ ቦታ ጥራይ ክንወስዶ። እቲ መልሲ ፍሉጥ እዩ፣ ግን ይሓትት፣ ኣምላኽ ይሓትት። ኣብ ዘፍጥረት 18:14 ኣለና ንኣብነት። ንእግዚኣብሔር ሲ ዝጨንቆ ነገር ዶ ኣሎ እዩ? እንዳሓተትኩኹም እየ። ንእግዚኣብሔር ሲ ዝጨንቆ ነገር ዶ ኣሎ እዩ? ንእግዚኣብሔር ሲ በዚ እስኪ ክፍትን። በዚ ጸጊ ዘሎ ሓያላት እዮም መቸም። ጽቡቅ ገይሮም ዝምልሱ እዮም፣ በዓል ማጆር እዮም። ንእግዚኣብሔር ሲ ዝጨንቆ ነገር ዶ ኣሎ እዩ ማጆር? ንእግዚኣብሔር ሲ ዝጨንቆ ነገር ዶ ኣሎ እዩ? ሎሚ ኣጆኹም ኣብ ውሽጢ መንፈስና በኢየሱስ ክርስቶስ ስም እዚ ነገር ኣትዩ ኢና ንኸይድ። ንእግዚኣብሔር ሲ ዝጨንቆ ነገር ኣሎ ድዩ ኣሕዋተይ? ንእግዚኣብሔር ሲ ዝጨንቆ ነገር ኣሎ ድዩ መዘምራን? የልቦን። ኢየሱስ ክርስቶስ ጎይታ እዩ። ንእግዚኣብሔር ዝጨንቆ ነገር የልቦን። እቲ ሕቶ ሲ ምስ መልሱ ርዱእ መልሲ ተገይሩ እያ ትመጽእ። ግን ድማ መጽሓፍ ቅዱስናስ ብዙሕ ግዜ ድማ ንእግዚኣብሔር ዝጨንቆ ከም ዘየለስ ነጊሩና እዩ ጽቡቕ ገይሩ። ሓደ ኣርባዕተ ቦታታት ኣርባዕተ ግዜ ብዛዕባ እዛ መልሲ እዚኣ ከንብበልኩም እሞ ዳሕራይ ሎም መዓልቲ ካብ ሓደ ክፍሊ ብዛዕባ እዚ ከኣሊ ኩሉ ዝኾነ ኣምላኽ ኣብ ልዕሊ ምንታይ ከም ዝኸኣለን ርኢና ድማ ንኣና ዝኸውን ድማ እንታይ ኢና ንገዛና እሞ ሒዝናዮ ንኸይድ ዝብል ሓደ ሰለስተ ነጥቢ ርኢና ኢና ክንውድእ። ግን ቅድሚ ናብኡ ምእታወይ እዛ ሕቶ እዚኣ ኣብ ብዙ ቦታ ተመሊሳ ኣላ። ኤርምያስ ኣብ ኤርምያስ 32:17፣ ኤርምያስ 32:17 ከምዚ ይብል፣ ኣታ እግዚኣብሔር ኣምላኽ እንሆ በቲ ዓብዪ ሓይልኻን በቲ ዝርጉሕ ቅልጽምካን ሰማይን ምድርን ዝገበርካ ንስኻ ኢኻ። ንኣኻ ዘይከኣለካ ነገር፣ ንኣኻ ኢሉ ዘይከኣለካ ነገር የልቦን እዩ። ሓደ ቆልዓ ሓደ ካብ ሰንደይ ስኩል ክወጽእ ከሎስ ረኺብዎ እሞ ሓደ ሕጂ ከዛርቦ ደልዩስ ሓደ ሕቶ ክሓተካ ኢልዎ ነዚ ሕፃን። እግዚኣብሔር ዝኽእሎ ነገር እስኪ ንገረኒ እሞ ድሕሪ መሊስካለይ ኢልዎ ነዚ ሕፃን። ሓንቲ ጽብቕቲ ኣፕል ሻይኒ ዝኾነት ኣፕል ክህበካ ኢልዎ። ዳሕራይ እቲ ቆልዓ ድማ እንታይ ኢሉ መሊሱሉ መስለኩም? እስኻ እባ እግዚኣብሔር ዘይክእሎ ነገር ንገረኒ እሞ ኣነ ሓንቲ ደይኮነስ ኪሎ ሙሉእ ኣፕልሲ ክህበካ ኢልዎ። እግዚኣብሔር ዘይክእሎ ደይኮነሲ፣ እግዚኣብሔር ዝኽእሎ ደይኮነስ፣ ሶሪ፣ እግዚኣብሔር ዘይክእሎ እዩ ዘየለ። ኢየሱስ ጎይታ እዩ። እግዚኣብሔር ሲ ዝጨንቆ ነገር የብሉን፣ ዘይክእሎ ነገር የብሉን። ንኣኻ ዘይከኣለካ ነገር የልቦን ኢሉ። ኣብ ኤፌሶን ምዕራፍ 3 ቁጽሪ 20 ድማ ጳውሎስ ከምዚ ኢሉ፣ ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ንላዕሊ እምብዛ የእዚዙ ክገብር ዝከኣሎ። ኣምላኽና እምበኣር መን እዩ? ብናይ ጳውሎስ ድማ ክገልጾ ከሎስ ካብቲ ንሓስቦን ካብቲ ንልምኖን እምብዛ ንላዕሊ ሲ ክገብር ዝከኣሎ ኣምላኽ እዩ። ኢየሱስ ክርስቶስ ጎይታ እዩ። እስኪ በዚኣ ድማ መልሱለይ እምበኣር ሲ እዚ ኣምላኽ እዚ መን እዩ? ኣሜን። ጎይታ ይባረኽ። ካብቲ ንሓስቦ ንልምኖ ንላዕሊ እምብዛ የእዚዙ ክገብር ዝከኣሎ ኣምላኽ። እዚ ኣምላኽ እዚ እዩ ዘለካ። ኢየሱስ ጎይታ እዩ። ሰብ ብዝፈልጦ ብክንደይ ነገራት ይምካሕ ኣሎ ሎም መዓልቲ የሕዋተይ። እዚ ክነበራብሮ የደሊ። ኢየሱስ ጎይታ እዩ። ዝሓዝናዮ ኣምላኽ ኣብ ልብና ዘሎ፣ ምሳና ዘሎ፣ ኩሉ ዝኽእል እምብዛ የእዚዙ ክገብር ዝከኣሎ ኣምላኽ እዩ ዘሎና። ኢየሱስ ጎይታ እዩ። ገብርኤል ድማ ናብ ማርያም መጺኡ፣ ትዝክሮ ኢኹም። ማርያም ክትወልዲ ኢኺ ገለ ምስ በላስ ከመይ ገይሩ ኮነለይ? ወዲ እውን ኣይትፈልጥን እያ፣ ሓቂ እያ ድማ። ሪፈረንስ እውን የብላን፣ ቅድሚኡ ዝተገብረ ነገር የለን። ገብርኤል ክምልሰላ ከሎ ኣብ ማእኸል ደእትዋ ሓንቲ ሓረግ ኣላ፣ ደስ ትብለኒ። ኣብ ሉቃስ ምዕራፍ 1 ቁጽሪ 37 ክሳብ 39 ብሓደ እዩ ኣብ ትግርኛ መጽሓፍ ቅዱስ። እንሆ ኢልዋ፣ ኤልሳቤጥ እታ ዘመድኪ እኳ ሽዌትዋ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳ ኣላ። ነታ መካን እትበሃል እዚ ወርሒ እዚ ሳድሳይ እዩ። መካን ክትጠንስ ትኽእል ድያ? እወ፣ ንምኽንያቱ ንኣምላኽ ዝሰኣኖ ነገር ስለ ዘየልቦ። እታ ድንግል ክትወልድ ትኽእል ድያ? እወ ትኽእል እያ። ምኽንያቱ ንኣምላኽ ዝሰኣኖ ነገር ስለ ዘየልቦ። እስኪ ንበል ድማ እዚኣ፣ ንኣምላኽ። እምበኣር ሎም መዓልቲ ኣብ ህይወትኩም፣ ኣብ ቤትኩም፣ ኣብ ሓዳርኩም፣ ኣብ ጉዳይኩም፣ ኣብ ስራሕኩም፣ ኣብ ደቅኹም ዘተሓሳስበኩም ነገር፣ እዝን እዝን እትብሉሉ ነገር ሎሚ ከበስረኩም፣ ሎሚ ከም እንደገና ክነግረኩም፣ ገብርኤል ዘበሰራ ነገር ሎም መዓልቲ ከዘክረኩም። ኢየሱስ ጎይታ እዩ። ንኣምላኽ ዝሰኣኖ ነገር የልቦን። ንኣምላኽ ዝሰኣኖ ነገር የልቦን። እዝስ ኣብቂዑ፣ እዝስ መይቱ እዩ፣ እዝስ ኣይከውን እዩ ዝበልካዮ ነገር ኣሎ ድዩ? ከዘክረካ፣ ንኣምላኽ ዝሰኣኖ ነገር የልቦን። ንኣምላኽ ዝሰኣኖ ስለ ዘየልቦ ኢልዋ። ሕጂ ረኣይ፣ እታ ዘመድኪ፣ እታ ዝኣረገት፣ እታ መካን ዝተባህለት፣ እታ ኣይትወልድን ዝተባህለትሲ፣ ንሳ እኳ ጠኒሳ እያ፣ ሻድሻይ ወርሓ እዩ። ስለዚ እንታይ ይመስለኩም? እሳ ርኢኽሲ ኣባኺ እውን ክኸውን ከም ዝኽእልሲ እመኒ እዩ። ንኣይን ንኣኻትኩን እሞ ረጎደ። ኤልሳቤጥ ኣላትና፣ ማርያም ኣላትና። ተደሊኻ ናይ ዳዊት ትኸይድ፣ ተደሊኻ ናይ ኣብርሃም ትኸይድ፣ ኣገላቢጥካ ኣምጺኻሲ ነዚኦም ሰባት ካብ ተገብረሎም፣ ኣምላኽ ድማ ገጽ ሰብ ርእዩስ ዘዳሉ ኣምላኽ ኣይኮነን። ስለዚስ ኣብ ኩሉ ኣብ መጽሓፍ ቅዱስ ዝተገብረ ተኣምራት፣ እግዚኣብሔር ዝገበሮ ነገርሲ ኣባይን ኣባኻትኩምን ክደግሞስ ይከኣሎ እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ስለዚ ንኣምላኽ ኢልዋ ዝሰኣኖ ነገር የልቦን፣ ወይ ድማ ስለ ዘየልቦ። ዝኾነ ዝኸብደና ነገርሲ ሎም መዓልቲ በዚና ክንሪኦ ዝግባእ ዝሰኣኖ ነገር የልቦን። ጎይታና ኢየሱስ ክርስቶስ ድማ ሓደ ኣብ ማቴዎስ ምዕራፍ 19 ብዛዕባ ሓዳር ነጊርዎም፣ ዳሕራይ ድማ ሓደ ሰብኣይ፣ ሓደ መንእሰይ መጺኡ፣ ናይ ዘለኣለም ህይወት ክረክብ እንታይ ክገብር ገለ ኢልዎ፣ እቲ ታሪክ ትፈልጥዎ ኢኹም። ዳሕራይ ድማ ፍጹም ክትከውን መታንሲ ዘለካ ኩሉ ሸጥካስ ንድኻታት ሃበ እሞ ሰዓበኒ ምስ በሎስ ከቢድዎ ተመሊሱ። ዳሕራይ ደቀ መዛሙርቱን ከቢድዎም እዚ ጉዳይ እዚ። ደቀ መዛሙርቱ ምስ ከበዶም እዚኣስ ከመይ ገይራ እያ ትኸውን ምስ በሉ የሱስ ጠመቶም ይብለና። ምዕራፍ 19 ማቴዎስ 26። እዚ ኢልዎም፣ ንሰብ ኣይከኣሎን፣ ንኣምላክ ግና ኩሉ ይከኣሎ ይበሎም። ንሰብ ዘይከኣሎ ዘበለ ኩሉሲ ንኣምላኽ እንታይ ይከኣሎ እዩ። ንሰብ ኣይከኣሎን፣ ንኣምላክ ግና ኩሉ እዩ ዝከኣሎ። ኢየሱስ ክርስቶስ ጎይታ እዩ። ሕራይ፣ ሕጂ ናብዛ ዝበልኩኹም ምዕራፍ ቅድሚ ምኻደይ ሓንቲ ሓሳብ ክውስኸልኩም እሞ ክንከይድ ኢና። መጽሓፍ ቅዱስና ክነግረና ከሎ እግዚኣብሔር ዝገበሮ ጥራይ ድማ ደይኮነስ ዘይገበሮ ክገብሮ ዝኽእል ተኽእሎታት ንባዕሉሲ ክንሓስብ ይነግረና እዩ። ሕጂ ንኣብነት ሰብ እኳ ሰብ ሕጂ ኩላትና ዘለና ኩሉ ፖቴንሻል ኣይተጠቀምናሉን እኮ። ኣብዚ ዘለና ኩላትና ሲ ትፈልጡ ዲኹም? እዚ ዘይበሃል ፖቴንሻላት እዩ ዘሎ። ኣብ ውሽጢ ኩላትና እንተዝረአ ሲ ክንደይ መጻሕፍቲ፣ ክንደይ መዛሙራት፣ ክንደይ ቢዝነስ፣ ክንደይ ናይ ትምህርቲ፣ ክንደይ ናይ ነዛ ዓለም እዚኣ፣ ነዛ ምድሪ እዚኣ ፈውሲ ዝኸውን ነገራት ሲ ኣብ ውሽጥና ኣሎ። ገና ታፕ ደይገበርናዮ፣ ኣንታፕድ ዝኾነ፣ ደይበጻሕናዮን ደየውጻናዮን ዘይገለጽናዮን ሲ ፖቴንሻል። ሓቀይ ደ? ኣብ ነፍሲ ወከፍና ዘሎ እምበኣር ነዚ እስኪ ግልብጥ ኣቢልኩም ሰቡ። ኣብ ኣምላኽ ድማ ኣሎ ገለ። ናይ ሰብ ከምዚ እንድሕር ኮይኑስ ናይ ኣምላኽ ደይወፀ፣ ገና ደይረኣናዮ፣ ደይተገልጸ፣ እግዚኣብሔር ዘይገበሮ ክኸውን ድኽእል ዓይነት ግን ክንደይ ኣሎ ኢልኩም ሰቡ። ገለ ይሕስበና እዩ መጽሓፍ ቅዱስ ባዕሉ። ብተመሳሳሊ ዝኾነት ክልተ ካብ ብሉይ ኪዳንን ካብ ሓድሽ ኪዳንን ከርእየኩም። ዘጸኣት 32 እቲ ህዝቢ እቲ ምራኽ ሰሪሖም ገለ ገለ ንኣምላኽ ምስ ኣኾረይዎ፣ እግዚኣብሔር ንሙሴስ ሓደ ነገር ኢልዎ ምሽ? ሙሴ ኢልዎ፣ ነዚ ህዝቢ እዚ ዘበለ ኩሉ ከጥፍኦ ኢልዎ። ኣጥፍኤ ሲ ንኣኻ ከም እንደገናስ ከም ኣብርሃም ማለት እዩ፣ ኣብ ህዝቢ ክገብረካ ኢልዎ። ኣይገበሮን፣ ግን the potential was there። ቁጽሪ 10፣ ሕጂ ኩራይ ኣብኦም ክነድድ እሞ ክውድኦም ደገኒ፣ ንኣኻ ድማ ዓብዪ ህዝቢ ክገብረካ እየ በለ ይብለና። ንኹሉ ወዲኡ ሲ ንሙሴ ከም እንደገና ሲ ዓብዪ ህዝቢ ክገብሮ፣ እዚኦም ህዝቢ ማለት ክወፁ ከለዉ ካብ ግብፂ እኮ ክቁፀሩ ከለዉ ውግእ ክዋጋ ድኽእል ጥራይ 600,000 እዮም። 600,000 ኣዋልድ ወስኹሎም፣ ቆልኡታ ወስኹ። እዚ ኩሉ ምስ ተወሳሰኸስ ሚልዮን ድኸውን ህዝቢ ሲ፣ እዚስ ብሓደ ግዜ ኣጥፍኤ ሲ ንኣኻስ ዓቢ ህዝቢ ከም እንደገና ክገብረካ ክእል እዩ። ካብዚኣ ድማ ሓንቲ ፈርዘር፣ ሓንቲ ስቴፕ ወሲድዋ ዮሃንስ። ኣብ ማቴዎስ ምዕራፍ 3 ዮሃንስ መጥምቕ ምስ ፈሪሳውያን ክዘራረብ ከሎስ ከምዚ ኢልዎ። ቁጽሪ 9፣ ብልብኹም ኣብርሃም ኣቦ ኣሎና ከም እትብሉ ኣይምሰልኩም ኢልዎ። ንኣብርሃም ሲ ኢልዎ፣ ካብዛ ኣእማን እዚ ውሉድ ከተንስኣሉ ንኣምላክ ከም ዝከኣሎስ እብለኩም ኣለኹ። ንሙሴ ንዓብዪ ህዝቢ ክገብረካ እየ፣ ሕጂ ድማ ሲ ፈርዘር ከማን ከይዳ ሲ ካብዛ ኣእማን። ካብዚ ኣእማንሲ ንኣብርሃምሲ ውሉድ ከውፅኣሉስ ህዝቢ ክገብርሲ ይከኣል። ኣምላኽሲ ደይገበሮ ኸማንሲ ግን ክንሓስቦ ከሎናሲ ደገርም ዓይነት ነገራሲ ክንደይ ከማን ኣሎ። ኩሉ ዝኽእል ኣምላኽ እዩ ዘነምልኽ። ኩሉ ዝኽእል ኣምላኽ ከኣሌ ኩሉ ድኾነ ጎይታ ኢና ነምልኽ። ኢየሱስ ክርስቶስ ጎይታ እዩ። ሕጂ ሕፅር ኣቢለ ሓንቲ ድፈትዋ ምዕራፍ ኣላትኒ ካብ ሓድሽ ኪዳን። ኣብ ማርቆስ ምዕራፍ 5 ሓደ ኣርባዕተ ነገር እግዚኣብሔር እቲ ክእለቱ ኣበይ ከም ዝኾነ፣ ተኸኣልነቱ፣ እቲ ከኣሊ ኩሉ እንብሎ ነገር ኣበይ ኣበይ ከም ዝኾነ ብሓፂሩ ክንርኢ ኢና። ሕጂ ማርቆስ ምዕራፍ 5 ጎይታ የሱስ ክርስቶስ ምስ ሰለስተ ሰባት ዝተራኸበሉ እዩ። ምዕራፍ 4 እውን ድማ ክንውስኾ ከለና እቲ ሓደ ራብዓይ እቲ ከኣልነቱ ኣበይ ከም ዝኾነ ክንርኢ ኢና። ራብዓይ ምዕራፍ ኣብ መወዳእታ ጎይታና የሱስ ክርስቶስ ንደቀ መዛሙርቱ ናብ ጌርጌሶን ናብቲ ማዕዶ ንስገር ኢልዎም። ሕጂ ጎይታ ባዕሉ እዩ ንስገር ኢልዎም። ንሳቶም እውን ድማ ሕራይ ኢሎም ምስጋር ጀሚሮም ማለት እዩ። ናብ ጀልባ ኣትዮም ንኡን የእትዮምዎ ይብለና። እሱ ድማ ኣብቲ ድሕሪት ኣትዩ ደቂሱ። ሕጂ እዛ መንገዲ እዚኣ ጎይታ ንኺዶ ዝበላ መንገዲ እያ። ጎይታ ባዕሉስ እዛ መንገዲ እዚኣ ንኺዶ ዝበለ መንገዲ እዩ። ሕራይ ኢሎም መንገዲ ጀሚሮም። ግን እናኸዱ እንከለዉ ኣብ ማእኸል መንገዲ ሲ ንፋስ ተላዒሉ፣ ማዕበል በርቲኡ፣ ማይ እውን ናብታ ጃልባ ክኣቱ ከጥሕሎም እውን ጀመረ ይብለና። ሽኡ ፈሪሖም ኩሎም ደቀ መዛሙርቱስ ንኢየሱስ ሲ ክንጠፍእ ከሎና ሲ ግዲ ኣይብለካን ዶ ኢሎም ኣተንሲኦም። ሰምታይምስ ጎይታ ዝበለና ነገር እንዳገበርናስ ንፋስን ማዕበልን ክመጽእ ይኽእል። ሓደ ሓደ ግዜ ድማ ዝበለና ሓዲግና ናብ ካልእ መንገዲ ክንከይድ ከለና ከም ዮናስ ዝለዓል ማዕበል ኣሎ። ብናይ ገዛእ ርእስና ጠፍኣት ነተንስኦ ማዕበል ኣሎ። ሰምታይምስ ድማ on the center ናይ እግዚኣብሔር ናይ ፍቓዱ፣ on the center of the will of God፣ ኣብቲ ማእኸል ፍቓዱ ከሎና ሲ ዝደፍኣና ዝመጽእ ንፋሳት ኣሎ። ክብሪ እግዚኣብሔር ከርእየና፣ መንነት እግዚኣብሔር ከርእየና እዩ ድገብረና እምበር ኣየጥፍኣናን። ኢንፋክት ደስ ይበለና፣ ባዕልና ዘምጻእናዮ እውን ብጸጋ ብምህረት እግዚኣብሔር የናግፈና እዩ። ዮናስ እኮ ተናጊፉ እዩ። ባዕሉ ብሽግሩ ዘምጽኦ ማዕበል እውን ካብኡ እውን ተናጊፉ እዩ። ኣብዚ ድማ እዞም ሰባት እዚኦም ድማ እቲ ዝበሎም ነገር እናገበሩ እንከለዉ ዝመጾም ዝተላዕሎም ማዕበል ሲ ጎይታስ የህዲኡሎም። ጎይታ ምስ ተንስአ ደስ እዩ ዝብለኒ። እቲ ማዕበል ደይኮነስ ነቲ ቀንዲ ነቲ ማዕበል ዘጀመረን ዝፈጠረን ንፋስን ሲ እንታይ ገይርዎ ይብለና? ገሲጽዎ ይብለና። ነቲ ንፋስ ገሲጹስ ነቲ ማዕበል የሕድኦ። ሕጂ ደቀ መዛሙርቱ ኣብ ልዕሊ ተፈጥሮ ዘለዎ ስልጣን ዘለዎ ክእለት ክሪኡ መታን ገይርዎ። ኣብ ጎንና ንዘሎ ትንቢት ደይንዛረበሉ ሎሚ። ኣብ ህይወቱ ምናልባት ዝተለዓለ ንፋስ እንተሎ ብሽም ኢየሱስ ክርስቶስ ጸጥ ይበል ንበሎ። ኣሜን። እግዚኣብሔር ይባረኽ። ጸጥ ይበል። ደጊምና ድማ ከምዚ ንበል እስኪ፣ ሰላም ይኹን ንበሎ። ኣሜን። ዝረበሸ ዘእገርገረ ዘበለ ኩሉስ ጎይታ ክግለጽ ክመጽእ ከሎሲ ኣብ ልዕሊ ኩሉ ፍጥረት፣ ኣብ ልዕሊ ኩሉ ኩነታት፣ ኣብ ልዕሊ ኩሉ ተፈጥሮ፣ ኣብ ልዕሊ ኩሉ ሰርከምስታንስ ንሱ ከኣሊ ስለ ዝኾነስ ጸጥ የብሎ። ኢየሱስ ጎይታ እዩ። ስለዚ ጸጥ ኣቢሉስ ብሰላምን ብህድኣትን ሲ ክሰግሩ ገይርዎ። ሰምታይምስ የሕዋተይ እንታይ እየ ድብል ዘለኹ፣ እታ ቀንዲ ክንወስዳ ካብዚኣ እዚኣ ሓዙለይ። ኣምላኽ መን ምዃኑ ክትፈልጥ ከለኻ እሱ ባዕሉ መልሲ እዩ። ሰምታይምስ ብዛዕባ ጉዳይካን ኩነታትካን ደይኮነስ ንኣምላኽ ባዕሉ እንድሕር ፈሊጥካዮ ሲ እሱ ዓቢ መልሲ እዩ። ሓደ ኤግዛምፕል ክበኩም። እዮብ ካብ ምዕራፍ 4 ጀሚሩ እቶም የዕሩኽቱ ይዛረብዎ። እዚ ኣብ ህይወትካ ድኾነ ኩሉ ጥፍኣት እንዲ ኮይኑ ኣብ እዮብ ደይኮነ ነገር የለን። ኣብ ደቁ፣ ኣብ ንብረቱ፣ ኣብ ጥዕንኡ ኩሉ ዓይነት ነገር እዩ ንእዮብ መጺኡ። ንእዮብ ሽኡ ይመጹ እሞ ያው የዕሩኽቱ እዚ ዝኾነ ሲ ብምኽንያት ሓጢኣትካ እዩ ገለ እንዳበሉ ይነግርዎ። እዮብ ድማ ሰናፍ ኣይኮነን። ንሳቶም ሓደ ምዕራፍ ክዛረቡ ከለውስ ብዛዕባ ጽድቁ ክልተ ምዕራፍ፣ ገለ እናገበረስ መልሲ ክሳዕ ምዕራፍ 37 ከምዚ እንዳበለት እያ ትቐጽል እታ መጽሓፍ። ኢዮብ ይምልስ፣ ንሳቶም ይዛረቡ። ኢዮብ ይምልስ፣ ንሳቶም ይኸስዎ፣ ይነግርዎ። ምዕራፍ 38 ክበጽሕ ከሎ ግና እቲ ናይ መወዳእታ እቶም ሰለስተ ምላሽ ሂብዎም እዩ። ነቲ ራብዓይ ግን ኢዮብ ምላሽ ከይሃበስ እግዚኣብሔር ምላሽ ሂቡ። እግዚኣብሔር ምላሽ ምስ ሃበ ምዕራፍ 38 ናይ መወዳእታ እግዚኣብሔር፣ ኣሚን፣ ናይ መጀመርያ እግዚኣብሔር ክዛረብ ከሎ ዝተዛረቦ ሕቶ እዩ ሓቲቱ። እዚ ንብሎ ዘለና ኣምላኽ ኣብ ልዕሊ ኩሉ ፍጥረትሲ ከመይ ከም ዝኾነስ ዝገልጽ ሕቶ እዩ ሓቲትዎ። እንታይ ኢልዎ መስለኩም? ቁጽሪ 4፣ ኣነ ንምድሪ ክስርታ ከለኹስ ኣበይ ነይርካ? ኣእምሮ እንተሎካስ ንገረኒ ኢልዎ። ሕጂ እዮብ ሕቶ እዩ ተሓቲቱ። እዮብ እምበኣርሲ፣ እዮብ እኮ ኣብ ማእኸል ክተንብቦ ከለኹስ ንኣምላኽ እኮ እንተዝመጽእ እንተዝዛረቦ ገለ ገለ ክንደይ እኮ ዘረባታት እዩ ተዛሪቡ። ክንደይ ዘረባታት ተዛሪቡ እዩ። ኣምላኽ መጺኡ ግን ክሓተካ እንዶ ኣነ ሕቶ ኣለኒ ኢልዎ። ንምድሪ ክስርታ ከለኹሲ ስኻስ ኣበይ ነይርካ? ነጊርዎ ሽኡ ኩሉ። ምዕራፍ 37፣ 38፣ ሶሪ፣ 38፣ 39 ኣብ ልዕሊ ኩሉ ፍጥረት፣ ኣብ ልዕሊ ኩሉ ፍጥረት ዘለዎ እቤት፣ ንኹሉ ዘመሓድር፣ ንኹሉ ዝገዝእ ምዃኑ፣ እታ ናይ በረኻ ኣድጊ ክትወልድ ስኻ ኣበይ ትፈልጥ ገለ እንዳበለስ ንኹሉ ምስ ነገሮ እዩ እኮ ብድሕሪኡ የእዳወይ ኢሉ ኣብ ኣፈይ የንብር ኢሉ። ኣብ ሓመድን ሓሙኽሽትን ኮይነ ድማስ ይንስሕ ኣለኹ ኢሉ። እቲ እቤት ናይ እግዚኣብሔር ምስ ረኣየሲ ብዛዕባ ጉዳዩስ መልሲ ረኺቡ። እዮብ፣ እታ ጉዳይ፣ እታ ናትካ ሕማም ከምዚኣ እያ፣ እታ ጉዳይ ኣብ ቤትካ ዝመጸት ከምዚኣ ዝብል ምንም ምላሽ ኣይተዋህበን። ሲምፕሊስ እዛ ሕቶ ምስ ተሓተት፣ እግዚኣብሔር ድማ ብዛዕባ መንነቱ ኣብ ልዕሊ ኩሉ ፍጥረት ዘለዎ እቤት ምስ ኣርኣዮስ ንእዮብ እዚኣ መልሲ እያ ነይራ። እምበኣር ኣምላኽና ከኣሊ ኩሉ እዩ ክንብል ከለናስ ኣብ ልዕሊ ኩሉ ፍጥረት ዘለዎ ነገር እዩ። ካልኣይ ድማ ክውስኸልኩም እሞ ናብታ ካልኣይቲ ነጥቢ ክንከይድ ኢና። ሮሜ ምዕራፍ 4 ድማ ካብቶም ዝፈትዎም ክፍልታት እያ። ኣብ ሮሜ ምዕራፍ 4 ኣብርሃም ኣብ ዘፍጥረት ዝኸዶ ነዊሕ ታሪካት ጳውሎስ ከም ዝሓጸር ሰመሪ ይህበና። ኣብርሃም ንፈልጦ ኢና። ወዲ 75 ዓመት ዕድሚኡ ሲ ተጸዊዑ ንዓብዪ ህዝቢ ክገብረካ እየ። ከም ከዋኽብቲ ሰማይ ንዘርእኻ ከምኡ ከብዝሆም እየ። ናብ ምድሪ እውን እንተተመልኪትካ ድማ ከም ሁጻስ ከብዝሆም እየ። ብኣኻ ገይረ ንኹሉ ህዝብታት ክባርኽ እየ ድብል ተስፋታት ተዋሂቡ። 25 ዓመታት ምስ ኣምላኽ ተመላሊሱ ግን ጠብ ዝብል ነገር ኣይነበረን። ኣብርሃም ኣብ መወዳእታ ከመይ ዓይነት እምነት ከም ዝኣመነ ክነግረና ከሎ ጳውሎስ ብዛዕባ ኣምላኽ እዩ ዝኾነ ነገር ሲ በሪሁሉ፣ ተረዲእዎ። ሮሜ ምዕራፍ 4 እንታይ ይብለና መስለኩም? ቁጽሪ 17፣ ከምቲ ኣቦ ብዙሃት ኣህዛብ ክገብረካ፣ ኣህዛብ ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣመኖ ንምዉታት ዘተንስኦም፣ ነቲ ዘየለውን ከም ህልዊ ገይሩ ዝጽውዖ ኣምላኽ ይብለና። ናይ ኣብርሃም ሽግር፣ ሳራ ሰበይቱ ክልተ እዩ ሽግራ። ሓደ መካን እያ፣ ካልኣይ ድማ ዕድሚኣ ድማ ሓሊፉ ኣሎ። ሕጂ ንኣብርሃም መጺኹም፣ ኣብርሃም ዕድሚኣ እኮ ሓሊፉ ኣሎ፣ ሳራስ ሕጂ ኣብ ማህጸና እንቋቁሖ የለን፣ ዘርኢ ክትሕዝካ ትኽእለሉ ነገርሲ ተኽእሎስ የለን ተይልካዮ፣ ኣብርሃም እንታይ ኣሚኑ ኣሎ መስለኩም? ንምውት ከም ዘተንስእ ኣሚኑ ኣሎ። ስለዚ የለን፣ እቲ ዝነበረ ግን፣ እቲ ዝሞተ ግን ዘተንስኦ ኣምላኽ እፈልጥ እየ እዩ ዝብል። ኢየሱስ ጎይታ እዩ። ኣይ ኣብርሃም ኢልኩም ተግዲድኩማ ድማ ካልኣይ፣ ኣብርሃም ብንእስነታ እኮ ኢኻ ተመሪእኻያ። ኣይኮነን ሕጅስ እቲ ጥንሲ ክትህዘሉ ዝነበራ ዕድመ እውንሲ ክትወልድ ኣይከኣለትን። የለን ብመሰረቱ ዘርእኻ ክስከም ዝኽእል እውን የለን፣ እንቋቁሖ እውን የለን ብመሰረቱ እንተኢልኩሞ፣ ነቲ ዘየለ ከም ህሉ ገይሩ ዝጽውዕ እየ ዝኣምን እዩ ዝብለኩም። ኢየሱስ ጎይታ እዩ። ስለዚ ኣምላኽ በዚ መንነቱ ክንፈልጦ ከለና እዩ ኣብ ህይወትና ሪኢኹም ተኣምራት ዝኸውን። ናይ ኣብርሃም ተኣምራት እምበኣርሲ ኣብ ሮሜ ምዕራፍ 4 ጳውሎስ ዝሃበና ሰመሪሲ እዚ ኩሉ ተኣምራት ከመይ ኢሉ ኮይኑ እንድሕር ኢልኩም፣ ነቲ ዝኣመኖ ኣምላክ ከመይ ገይሩ ኣሚንዎ? ምውት ከም ዘተንስእ ኣሚንዎ፣ ነቲ ዘየለ ድማ ከም ህሉ ከም ዝፀውኦ፣ ከም ህሉ ገይሩስ ከም ዘምፅኦ ሲ ተኣሚኑ። ሓደ ሓደ ግዜ ንሰብ እዩ ደረጃታት ንገብረሉ ማለት ንኣምላኽ እውን ከምኡ መስለኒ። ድከኣል ደይከኣል ንገለ ነገር ንኣምኖ፣ እዚኣ ግን ቁርብ ክብር ትብል እያ እሞ ነዚ ንኣምኖ። ንኣምላኽ እኮ ኩሉ ሓደ እዩ። ብፍላይ እዚኣ እሞ ሰብዋ ነቲ ዘየለስ ከም ህሉ ገይሩ ድፅውእ እንድሕር ኮይኑስ ንኩሉ እኮ ሓደ እዩ። ሓንቲ ሃመማ ክፈጥርን ብዘሎ ዩኒቨርስ ክፈጥርን እኮ ሓንቲ እያ ንኣምላኽ። ነቲ ሃመማ ኩን ኢልዋ፣ ካብ ዘይህሉ ሲ ናብ ህሉ መፅያ። ነዚ ኩሉ ንሪኦ ድማ ፍጥረት ሲ ኣይነበረን፣ ብቃሉ ልክዕ ከምታ ሃመማ ዝፀውኣስ ፀዊእዎ ህሉ ኮይኑ። ኢየሱስ ክርስቶስ ጎይታ እዩ። ደረጃታት ኣይትግበረሉ ሓወይ። ኣብ ህይወትካ ደረጃታት ኣይትግበረሉ፣ ደረጃታት ኣይትግበረሉ። እዚ ይከኣል እዩ፣ እዚ ኣይከኣል እዩ። ኖ፣ ኖ። ንኹሉ ዝኽእል ኣምላኽ እዩ። ገለ እኳ ዝጨንቆ ዘየልቦ ኣምላኽ እዩ። ኢየሱስ ጎይታ እዩ። ካልኣይ ድማ ሰጊሮም ምስ ከዱ ንሓደ ብመናፍስቲ ዝተተሓዘ ዘሕዝነኒ ሰብ እዩ እዚ። ኣብ ቦታ መቃብር ዝተደርበየ እናዓወየ እዚ ኣካላቱ እናጎድአ ኣብ መቃብር እናዓወየ ዝነብር፣ በቃ እቲ ማሕበረሰብ ክትርእይዎ ከለኹም ሲ ተስፋ ዝቆረጸሉ ሰብ እዩ። በቃ ኣብቲ መቃብር ተደርብዩ ኣሎ፣ ብኡ ገይሩ ናብ መቃብር ይኺድ ዝዓይነቱ ዝተደርበየ ሰብ። ጎይታ በዚ ኩሉ ጥሒሱ መጺኡ ዝረኸቦ ሰብ ሲ ነዚ ሰብ እዚ እዩ። ልክዕ ንሱ ምስ መጸ እቲ ኣጋንንትስ ፈሊጥዎ። ንሕና እኮ ኢና ሓይሊ ናይ ኣምላኽን ናይ ጎይታ እንደይርድኣና እምበር ኣጋንንቲ እኳ ፈልጥዎ። እንታይ ኢሉ መስለኩም? የሱስ ልኡል ኣምላኽ ምሳኻ እንታይ ኣሎኒ? ከይተሳቀየኒ ብኣምላኽ እምህለካ ኣለኹ እናበለ ብዓብዪ ድምፂ ጨደረ ይብለና። የሱስ ምስ መጸስ እዚ ንዘመናት ዘሳቀዮ፣ ንዘመናት ነዚ ሰብ እዚ ኣብ መቃብር ደርብዩ ዝሓዞ ሲ ከይተሳቀየኒ ኢሉ። ጎይታ ድማ እቲ ታሪክ ትፈልጥዎ ኢኹም። ናብቲ ሓሰማ ኸዱ ኣፍቀደሎም። እቲ ሓሰማ ድማ ናብቲ ባሕሪ ጠሓለ። እዚ ሰብ እዚ ድማ ግን በቃ ካብቲ ዝነበሮ ነገር ሲ ተናጊፉ። ደስ ዝብለኒ ግን ድማ በቲ ሓደ ዘሕዝነንስ ክመፁ ከለዎም እቶም ህዝቢ ሲ ተቐሚጡ ይብለና። ክዳኑ ገይሩ ሰብ ኮይኑስ ጸኒሕዎ። ንሕና ተስፋ ዝቆረጽናሎም ሰባት እንተለውስ እሱ ግን ታሪኾም ይልውጡ። ኢየሱስ ጎይታ እዩ። ኣብ ልዕሊ ኣጋንንትን መናፍስትን ሲ ንሱ ስልጣን ስለ ዘለዎ የናግፍ እዩ። ኢየሱስ ክርስቶስ ጎይታ እዩ። ኣናጊፉ ኣምፅኦም። ዳራይ እዞም ሰባት ግን ደሕዝነኩም ነገር ሲ ብሰልፊ ከማን ካብ ከተምኦም ሲ ሽግር ዘለዎ ኣምፅኦም ሲ በል ኢየሱስ በብሓደን ከዓ ከምዚ ትገብር ካብ ኮንካ ሲ ኣናግፈልና ኣብ ክንዲ ድብሉስ ካብ ከተማናስ ውፃልና። ደሕዝን ነገር እዩ። ኤኒወይ ወፂኡ ከይዱ ነዚ ሰብኣይ እዚ እሱን ክኽተሎ ደልዩስ ንነስኻ ኣብዚ መስክር ንገር ኢሉስ ንኡ ከም ወንጌላዊ ኣትሪፉ ኢየሱስ ከይዱ። ምስ ሰገረ ኣብ ምዕራፍ 5 ሕጂ ሓደ ሰብኣይ እዩ ድረክብ። ያኢሮስ ድበሃል ሰብኣይ። ያኢሮስ ሓለቓ እዩ፣ ቤት ጸሎት እዩ፣ ናይ ምኩራብ ሓለቓ እዩ። ናብ ኢየሱስ መጺኡ፣ ብሽግር እዩ መጺኡ። ጓል 12 ዓመት ጓሉ ስለ ዝሓመመት ናብ ኢየሱስ ክመጽእ ከሎስ ክንደይ ዋጋ ከም ዝኸፈለ ርጉጽ እዩ። ኣይኮነን ንሱ ሰጓጊ ዋና ናይቲ ቤት ጸሎት። ምዕራፍ 9 ዮሃንስ እቲ ብእውሩ ዝተወልደ ሰብኣይ ወለዱ ንምንታይ እዮም ንኢየሱስ ምምስካር ወይ ድማ ኣብቲ ቆልዓ ኣብቲ ወዶም ዝኾነ ነገር ሲ ምዝራብ ዝፈርሁስ ካብ ቤት ጸሎት ከይሰጉዎም፣ ካብ ቤት ጸሎት ከይስጎጉ መታን ሲ ብዛዕባ እቲ ዘገርም እኮ ነገር እዩ። ካብቲ ዝውለድ ጀሚሩስ ዝዓወረ ሰብ ዓይኑ በሪሁስ ግና ካብ ቤት ጸሎት ከይስጎጉ መታን ሲ ፈሪሆም። ኣይገርመኩም? ሓደ ሓደ ግዜ ናይ ሰብ ነገር ማዕረ ክንደይ መፈንጠራ ከም ዝኸውን ንሰብ ፈሪሕካ ሲ ዲናይ ክትገብሮ ዘይትኽእል ናይ ካልእ ሰብ እኮ እዩ፣ እንተዝኸውን እኮ ካልእ ነገር እዩ። ናይ ገዛእ ርእስኻ ውሉድ ካብ ዝውለድ ጀሚሩ ዝዓወረ ሰብ ጎይታ ኣገላጊልዎ፣ ጎይታ ፈዊስዎ፣ ግን ብዛዕባ ጎይታስ ክምስክሩ፣ ብዛዕባ ጎይታ ክዛረቡ ሲ ካብ ቤት ጸሎት፣ ካብቲ ማሕበረሰብ፣ ካብቲ ከይስጎጉ መታን ፈሪሖምሲ ኣይ ኢሎም ኣደሃሂሮም። ኤኒወይ ናብዚ ንምጻእ፣ ያኢሮስ እምበኣርሲ ባዕሉ ናይ ቤት ጸሎት መራሒ እዩ እምበኣር። ሰጓጊ እዩ። ናብ የሱስ ኬድካ ተባሂሉሲ ኣኺላቱ እያ ድሕሪ እዚ። ግን ነዚ ኩሉ ሰጊሩ እዚ ድማ ስለ ጓሉ ክብል ናብ የሱስ መጺኡ። የሱስ ኢልዎ፣ ጓለይ ሓሚማ ኣላ እሞ ንኣ ሕውየለ ኢልዎ። የሱስ ድማ ሕራይ ኢሉ መንገዲ ጀሚሩ። መንገዲ ምስ ጀመረ ግን ካልእ ሰብ ድማ መጽያ። 12 ዓመት ደም ዛሕዛሕ ዝብላ ዝነበረት ሰበይቲ። ኣብ ትግርኛ መጽሓፍ ቅዱስ ብዙሕ ግልጺ ኣይኮነን። ካብ 12 ዓመት ገለ ድብል ነገር ኣለዎ፣ ግን ኣማርኛ፣ እንግሊሽ ገለ ከድኩም ረኣይዎ። 12 years፣ 12 ዓመት ደም ዝፈሰሳ ሰበይቲ እያ። ሕጂ እቲ ታሪክ ባዕሉ ክነነጻጽሮስ ጽቡቅ ገይሩ ያምጽኡልና። ጓል ያኢሮስ ጓል 12 ዓመት እያ። እዚኣ ድማ 12 ዓመት ደም ዝፈሳ ዝነበረት ሰበይቲ እያ። ጓል ያኢሮስ ክትውለድ ከላ ምፍሳስ ደም ዝጀመራስ፣ ጓል ያኢሮስ 12 ዓመት ክሳዕ ዝኾናስ ናይዛ ሰብ እዚኣ ደምሲ ስእሉ ይውህዝ እዩ ዘሎ። ኣነ ንባዕሉ ድገርመኒ፣ ከመይ ኢላኸ ሰርቫይቭ ጌራ? 12 ዓመት ሙሉስ ደም እናፈሰሳ ከመይ ጌራ ሰርቫይቭ ጌራ? ባዕሉ ተኣምራት እዩ። እቲ ንቡር ክመጸክን ከሎ ህማም ገዲፍካሲ ከመይ ከም ዝገብረክን ንፈልጥ። እምበኣርሲ ብሕማም ወስኹሉ እሞ 12 ዓመት ድማ ከየቋረጸስ ደም ክፈስስ ከሎ። እዛ ሰብ እዚኣ ግን ሓደ ነገር ሰሚዓ። ብዛዕባ ኢየሱስ ምስ ሰምዐት፣ ከምዚ ናትና ሙሉእ መጽሓፍ ቅዱስ ሙሉእ ምስክርነት እውን ገለ የብላን። ብዛዕባ ኢየሱስ ገለ ነገር ሰሚዓ ኣብ ልባ ድማ ኣትዩ። ምስ ሰምዐት ይብለና፣ ብዛዕባ ኢየሱስ ምስ ሰምዐት ክዳኑ ጥራይ ኢላ፣ እንተ ተንከኹስ ክሓዊ ኢላ ኣላ እሞ ኢላ ኣብ ገዛ ወዲኣ መጺኣ እዛ ሰብ። ኢየሱስ ፈዋሲ ምዃኑ፣ ኣብ ህማማ በዓል ስልጣን ከም ዝኾነ፣ ከኣሊ ከም ዝኾነ ካብ ገዛኣ ወዲኣ ዘፈር ክዳኑ ጥራይ ክትንክየ፣ ብዙሕ ካልእ እውን ክገብረለይ ኣይደልን እየ፣ ክትንክየ ሓይሊ ክወፅዩ ክሓዊ ኢላ መጺኣ። መጺኣ ድማ ብዙሕ ሰባት እዩ ዘዳፍእዎ ነይሮም፣ መጺኣ ተንክያቶ። ሕጂ ንሳ ብሳይለንስ እያ ክትገብራ ደልያ ነይራ። ባይዘዌ እውን ብዙሕ ነገራት ሰጊራ እያ። ዘሌዋውያን ከተንብቡ ከለኹም ሲ እዛ ደም ዝፈሳ ሰበይቲ ምስ ሰብ ክትሕወሱን ኣይፍቀደላን። ብዳርባ እምኒ ምቀተልዋ። ስለዚ ነዚ ኩሉ ሰጊራ እያ መጺኣ። ስለዚ ብውሽጢ ውሽጢ ጥራይ ሲ ፈውሳ ሒዛ ክትወጽእ እያ ደልያ ነይራ። ኢየሱስ ግን ካልእ ናጽነት እውን ስለ ዘድልያ ሕቶ ሓቲቱ። ከምኡ ክፍንዋ ምኸኣለ ነይሩ። ግን እንታይ ደልዩ መስለኩም ኢየሱስ? ካብዚ ነገር እዚ ሰብ ኩሉ እናሰምዐስ ሓራ ከም ዝኾነትሲ፣ ነጻ ከም ዝኾነትሲ ክንገረላ ደልዩ። ሳይኮሎጂካል ዋላ ፍሪደም ሲ ክትረክብ ነይርዋ እዛ ሰብ። ናይ ስጋኣ ፈውሲ ጥራይ ደይኮነስ ኣብቲ ኣእምሮ። ሓደ ሓደ ግዜ የሕዋተይ ሰብ እንታይ ከይብለና ብሰብ ገለ ኢልና ንእሰሮ ማእሰርቲ እኮ ኣሎ። ናብ ቤተ ክርስቲያን እኳ ንምምጻእሲ ንፈርሖ፣ ገለ ሰብሲ እዝን እዝን ክሓተኒ እዩ ኢልናሲ ንፈርሖ ምፍራህ ኣሎ። ባይዘወይ ንሕና እውን ኣይንሓድግን ኢና፣ ብዙሕ ኢና ንሓትት። ሓደ መዓልቲ ኣነ ኣብዚኣ ገለ ወፂኣትንስ ኩሉ ሰብ ሓቲቱኒ። ዳሕራይ እንታይ ተረዲኤ? ዋይ ገለ ቁስሊ እያ ንዓይ፣ ምንም ሽግር የብላን ክነግር ይኽእል እየ። ንኹሉ ሰብ ከምኡ እንድሕር ድምለስ ተኾይኑሲ ካልእ ጉዳይ ዘለዎ እውንሲ እታ ስክፍትኡ ተረዲኣትኒ። ግን ሰምታይምስ እንታይ መስለኩም፣ እታ ሓንቲ መዓልቲ እያ እንተወፀ እዩ ዝሕሸና። እዛ ሰብ እዚኣ ድማ ስቕ ኢላ ብትሒም ትሒምሲ እታ ደም ዝፈሳ ዝነበረ ድዩ ገለ መለ ገለ እንዳተባህለ ሰብ ክንበር ኣይደለያን ኢየሱስ። ጎይታ እንድዩ ዝገብሮ ዘሎ ኣብ ህይወታ ተኣምራት። ሓደ መዓልቲ እዩ ድብል እንተኾይኑ ይብል፣ ሽኡ ግን እሳ ፈውሳን ሓርነታንሲ ረኺባ ብሰላም ብቅሳነት ትነብር። ኢየሱስ ክርስቶስ ጎይታ እዩ። ስለዚ ደው ኣቢሉ ሓቲቱ፣ ኣይ እዚ ኩሉ ሰብ እኮ የደዳፍዓካ ደሎ ኢሎሞ። ሓይሊ ካባይ ክወፅእ ከሎሲ ተሰሚዑኒ ኣሎ እዩ። ናብ ቤተ ክርስቲያን መፂና ፊዚካሊ ተጣባቢቕና ኣለና፣ ግን ክነምልክ ከለና ቃል እግዚኣብሔር ክንገር ከሎ ገለ ከከም ኣመፃፃኢና ነው ንወስድ። ገሌና ኣምብሬላ ሒዝና መፂና ንኸውን፣ ማለት እናዘነበ ናይ እግዚኣብሔር ነገሩ ሲ ሓንቲ እኳ ከየጀርበበና ከይተንከፈና ክንወፅእ ንኽእል ኢና፣ ተኽእሎ ኣሎ። ገለ ድማ ረስሪሱ፣ ነፍሱ ረስሪሳ፣ ውሽጡ ተተንኪፉ፣ ተዳህሲሱ፣ ብናይ ጎይታ ነገርሲ ተረኺቡ፣ ተተንኪፉ ዝወጽእ ሰብ ድማ ኣሎ። ጎይታስ ከከምቲ ኣመጻጽኣኻ እዩ ዝምልሰልካ። ኢየሱስ ጎይታ እዩ። ከከምቲ ልብኻ ድሃብካዮ፣ ከከምቲ ክትመጾ ክትትንከፎ ዝተዘርጋሕካ፣ እሱ መጺኡ ተንክፈኒ ደይኮነስ፣ ተንክፎ እምበር፣ እሳ መጺኣ ክትትንክፎ እያ መጺኣ። በቃ ወሲና፣ ጨኪና፣ ኣብ ገዛኣ ወዲኣ እያ መጺኣ። ሓይሊ ካባይ ክወጽእሲ ተፈሊጡኒ ኢሉ ደማ ነቒጹ ብሰላማ ኸይዳ። እታ ናይ መወዳእታ እንዳዛዘምኩ እየ። ኣብ ልዕሊ ሞት ዘለዎ ድማ ስልጣን ተኸኣልነቱ ኢና ንርኢ። ኣብዛ ሰብ እዚኣ ናይ ኣብ ልዕሊ ሕማም ዘለዎ ኢና ርኢና። እቲ ታሪክ ክቅጽል ከሎ፣ ሕጂ ብምኽንያት እዛ ደም ዝፈሳ ዝነበረት ሰበይቲ ኢየሱስ ቁሩብ ጸኒሑ ኣሎ። ዳሕራይ ካብ ቤት ያኢሮስ መርድእ ሒዞም መጺኦም። ዝገርሙ ሰባት እዮም እዚኦም። ናብ ኢየሱስ፣ ናብ ያኢሮስ መጺኦምሲ፣ ያኢሮስ ኢሎሞ። ብሓዘኔታ ትመስል እያ ኣቕሪቦማ። ንመምህርሲ ኣይተድክሞ፣ ጓልካስ መይታ እያ። ኣብ መንገድስ መርድእ ኣርዲኦም። ገዛ ይመለስ ይምጻእ እሞ እታ ዘላስ ኣብኣላ ገለስ ደሓን ማዩ ሰትዩስ ክንነግሮ ገለስ ኣይበሉ። ቅልጣፈ ናይ ነዛ ናይ መርድእ ነገርሲ ከመይ ንምንጋር ከም ተሓወኹ ዘገርም። ወላ ኣብ ዘመንና ዘሎ እዩ ምሽ? ሕጂ እኮ ገና ሰብ ከየበለሲ ብፌስቡክን ብገለን እዩ። ንሞት ንምንጋርሲ ንምንታይ እዩ ደቀላጥፍ ኣይደሎ። ኤኒወይ፣ ናብዚ ሰብ እዚ መጺኦምሲ ነዛ መርድእ እዚኣ ንምንጋርሲ ገዛ ክኣቱ ኣይተጸበይዎን። ግን መጺኦምሲ ኣብ እዝኑስ ኣስሚዖም። እቲ ደስ ደብለኒ ግን እንቋዕ ምስ ኢየሱስ ከሎ ነገርዎ። ድኾነ ነገር ናብ ህይወትና ክመጽእ ክንሰምዕ ንኽእል ኢና፣ ግን ኢየሱስ ምሳና ስለ ዘሎ ልብና ዘጽንዕ፣ ንውሽጥና ዝህዝ እሱ ስለ ዘሎ ግን ክብሪ ንኡ ይኹኖ። ኢየሱስ ክርስቶስ ጎይታ እዩ። ጓልካ መይታ እያ ዝብል ዜና እዩ፣ ግን እቲ ደስ ዘብል ነገር ኣጆኻ ድብል ኣብ ጎኑ ነይሩ። ኢየሱስ ጎይታ እዩ። እመን ጥራይ ኣይትፍራህ ድብል ኣብ ጎኑ ነይሩ። ኢየሱስ ጎይታ እዩ። እመን ጥራይ ኣይትፍራህ። ካብቲ ንሳቶም ዝነግርዎ ድምፂሲ ዝብርትዕ ድምፂ ዘለዎ፣ ልቢ ዘህድእ፣ ሰላም ዝህብ፣ ብእምነት ደው ዘብል፣ ዝተክል ድምፂ ናይ ኢየሱስ ኣብ ጎኑ ነይሩ። ኢየሱስ ክርስቶስ ጎይታ እዩ። እዚ ኢየሱስ እዚ ናትካ እዩ። እመን ጥራይ ኢልዎ። እሱ መልሲ ከይሃበ ከሎስ መልሲ ሂቡሉ። እመን ጥራይ ኣይትፍራህ። እመን ጥራይ ኣይትፍራህ። ሂዝዎ ኸይዱ፣ ተታሪክ ትፈልጥዎ ኢኹም። ንኹሎም ኣውፂኡ፣ ንሰለስተ ሰባት ኣየእትዩ፣ ጣቢታ ቁሚ ኢሉ ኣተንሲእዋ። ኣብ ልዕሊ ሞት ዘለዎ ስልጣን ዘለዎ ክእለት ኣርእዩ። ኢየሱስ ክርስቶስ ጎይታ እዩ። እምበኣር እዚ ነምልኾ ኣምላኽ፣ ከኣሌ ኩሉ ዝኾነ ኣምላኽ፣ ኣብ ልዕሊ ፍጥረት ከኣል እዩ። ኣብ ልዕሊ መንፈሳዊ ዓለም ንብሎ ሰይጣን ኣጋንንቲ ኩሎም ከኣል እዩ። ኣብ ልዕሊ ሕማምና ከኣል እዩ። ኣብ ልዕሊ ሞት እኳ እንታይ እዩ እሱ? ከኣል እዩ። እምበኣር ንሕና እንታይ ንግበር ዝብል ሓደ ሰለስተ ነገር ርኢና ክንውድእ። ቀዳማይ ንፍለጦ። እዚ ንብሎ ዘለና ማለት እዩ። ኣምላኽና ሲ ከኣሊ ኩሉ ምዃኑ ሲ ንፍለጦ። ንገዛእ ርእስና ሲ ኮንቲኒየስሊስ ንንገራ፣ ነዘኻኽራ ንነፍስና። ክንገብሮ ዝግባኣና ነገር እዚ እዩ። ኩሉ ዝኽእል ኣምላኽ ከሎናስ፣ ኩሉ ዝኽእል ኣምላኽ ምሳና ከምዘየሎ ኮይንናስ ክንነብር ክንመላለስ ሲ ኣይንፍቀደላ ንነፍስና። ናብቲ እዚ ንነብሮ ዘለና ዓለም ናትና ህይወት ድሩትነት ዘለዎ፣ ብዙ ዘይምኽኣል ገለ ዘለዎ ስለ ዝኾነስ፣ ኣብቲ ናይዚ ንነብሮ ዘለና ዓለም ሲ ንኣምላኽና ድማ ጎቲትናስ ኣይነምፅኣ እዩ። በዚ ኸረዳእኩም ፈልጡ ዲኹም? ኩላህና ማለት እዩ። ሰሌ እውን ከም ኤግዛምፕል ንውሰድ ደሞ፣ 1000 ኩንታል ሲ ክስከም ይኽእል እዩ ሰሌ። 1000 ኩንታል ሲ ክሕዛዝ ዝኽእል እዩ ተኢለኩም ኖ ኢኹም ትብሉኒ ምሽ? ሓቅኹም ኢኹም። ምኽንያቱ ኣብዛ ምድሪ እዚኣ ዝለዓለ ዝደየበ ዘበለ ኩሉ ይውረድ ድብል ናይ ግራቪቲ ሕጊ ስለ ዘሎስ ኣይክእላን እዩ። ግን ነታ 1000 ኩንታል ከም ዘለዎን ንሰሌን ድማ ከም ዘለዎን ሲ ናብ ወርሒ እንተንወስዶ ከምዚ ገይሩ መንጠልጠላ። ሕጂ እቲ ጉዳይ ኣብዚ ዘይክእላ እምበር ኣብቲ ስኽእላ እዩ። ኣምላኽና ድማ ኣብዚ ጉዳይና ይነምፃእዮ የሕዋተይ። ንሱ ኣብ ዘለዎ ዓለም ሲ ከምቲ ኣንቶይ ንብሎ ዝጸናህና እዩ፣ ዘይከኣል የልቦን፣ ዝጨንቆ ነገር የልቦን። ስለዚ ነዚ ኣምላኽ እዚ ናብዚ ናትና ደይኮንናስ ክነምፅኦ ዝግባአና ንሕና ናብቲ ናቱ ኢና ንኸይድ ወይ ድማ ክነምፅኦ ከለናስ ብኩሉ ከኣሊነቱ ነምፅኣዮ። ኢየሱስ ጎይታ እዩ። ሓደ ህፃን ሲ ኣቦኡ ገለ እምኒ ክስከም ኣዚዝዎስ ዳሕራይ ኣይክእላን ኣቦ ኢልዎ። ትኽእላ ኢኻ ኢልዎ። ደጊሙ ኸይዱ ኣይክእላን ኣቦ፣ ኩሉ ሓይልኻ ተጠቀም ትኽእላ ኢኻ ኢልዎ። ኣይክእላን ኣቦ። ዳሕራይ ኣብ መወዳእታ ኣቦ ሓግዘኒ እንዶ ኢልዎ። ሕጂ ትክክል ኢልዎ። ኩሉ ሓይልኻ ተጠቂምካ ኢሉ ሓጊዙ ድማ እንታይ ገይሩሉ ነታ እምኒ ኣሰኪምዎ ማለት እዩ። ሕጂ በቲ ሓይሊ ዝህበና ንኹሉ እንታይ ንገብሮ ኢና? ንሕና ኣይንኽእሎን ኢና እወ፣ ግን ነቲ ኩሉ ዝኽእል ሲ ምሳና ከም ዘሎ ንፍለጥ እሞ ኣብኡ እንተእቲናዮ ሲ ንኽእል ኢና። ኢየሱስ ክርስቶስ ጎይታ እዩ። እቲ ኩሉ ዝኽእል ኣምላክ ከኣለ ኩሉ ሲ ናትና ኮይኑ ኣሎ። ኢየሱስ ጎይታ እዩ። ስለዚ ነዚ ኣምላኽ እዚስ ኣብ ነገርና ነምፅኣዮ ንፍለጦ። ካልኣይ ድማ ንእመኖ። ኣብ ማርቆስ ምዕራፍ 9 ሓደ ሰብኣይ መፅዩ። እታ መልሱ እያ ደስ ትብለኒ። ወዱ ዝተሰቀየ እዩ፣ ብብዙሕ ዓይነት ነገራት ዝሓለፈ ዝተሸገረ እና እናውደቆ ገለገለ ዝተሸገረ ሰብ እዩ። እና ናብ ኢየሱስ መፂኡስ እንታይ ኢልዎ መስለኩም? ኢየሱስ ከዓ ኢልዎ፣ ንኢየሱስ እንታይ ኢልዎ? ትኽእል እንተኮይንካስ ኢልዎ፣ ንወደይሲ ሕወየለ ኢልዎ። ኢየሱስ ክምልሰሉ ከሎ እዚኣ ትበሃል የብላን ኢልዎ። ኢየሱስ ከዓ ትኽእል እንተኮይንካ ትብል ኣለኻ ኢልዎ። ሕጂ ንኣምላኽ ሲ ትኽእል እንተኮይንካ ዝበሃል ሲ ኣይቀርብን እዩ። እንተፈቶኻ ፍቓድካ እንተኾነ ወይ ገለ ኢኻ ክትብል ትኽእል እምበር ብዛዕባ ክእለቱ ሲ ሕቶ የለን። ስለዚ ስ እንታይ ኢልዎ? ንዝኣምን ኩሉ ይከኣሎ እዩ ምስ በሎ እዚ ሰብኣይ እዚ ፈጣን ምላሽ ሂቡ። እታ ምላሹ እያ ደስ ትብለኒ። እንታይ ኢሉ? ንዘይምእማነይ። ስለዚ እዚ ኣምላኽ እዚ ሕቶ የለን የሕዋተይ፣ ኩሉ ይኽእል እዩ። ግና ምናልባት ንሕና ድማ እምነት ካብዚ እንድሕር ጎዲልናስ ንዘይምእማነይ እንታይ ግበር ኢና ክንብሎ ርግባ? ደግፍ። ንዘይምእማነይ ደግፍ። ሳልሳይ በዚኣ ክንዛዝብ ክንጽበዮ ድማ ይግባእ። ኣብ ነገርና ኣብ ጉዳይና ንኡ ክንጽበዮ። ኣብ ኢሳይያስ ብዛዕባ ምጽባይ ብዙሕ ይዛረብ እንድዩ። ንጎይታ ክንጽበዮ ከለና፣ ንኣምላክ ክንጽበዮ ከለና፣ ምዛ ዝብለኩም ምስቲ መንነቱ ምብትሓዝ እዩ ብዙሕ ግዜ ዝዛረብ። ክንጽበዮ ከለና ስኢልና ፓሲቭ ኮይንካ ምጽባይ ማለት ደይኮነስ ኣምላኽ መን ምዃኑ ፈሊጥካ፣ ከምቲ ኣብርሃም ዝበልኩኹም ኣብቲ ምጽባዩ ኣብ መወዳእታ ብዛዕባ ኣብርሃም ክዛረብ ከሎስ ንኣምላኽ ዝኣመኖስ ምውት ከም ዘተንስእ ንዘየለ ድማ ከም ህሉ ገይሩ ዝጽውዕ ኣምላኽ ምዃኑ። ስለዚ ንኣምላክ ክንጽበዮ ከለናስ በቲ ኣምላኽነቱ በቲ ከኣልነቱ እናተረዳእና ኢና ክንጽበዮ ዝግባእ። ኢሳይያስ ምዕራፍ 40 ቁጽሪ 28 ከምዚ ይብል፣ ነቲ ንወሰናት ምድሪ ዝፈጠረ እግዚኣብሔር ዘላለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይህለልን ኣእምሮ ከም ዘይምርመርን ኣይትፈልጥን ዶ? ሕጂ እዚ መንነቱ እዩ ዝዛረብ ዘሎ። ንድኹም ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ። ኣግባዝ ይደኽሙን ይህለሉና፣ ኣባጽ እውን ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይህደስ፣ ከም ንስሪ በኽናፍ ይጎዩ እሞ ኣይህለሉን፣ ይኸዱ እሞ እንታይ ይገብሩን? ስለዚ ተጸበይ ክብሎ ከሎስ ምስ ምንታይ እዩ? ነዚ ኣምላኽ እዚ ፍለጦ፣ እቲ ናይ ዘለኣለም ኣምላኽ ከም ዘይደክም፣ ከም ዘይህለል፣ ኣእምሮኡ ድማ ከም ዘይምርመር። ስለዚ ንኣምላኽ ፈሊጥና እንታይ ክንገብሮ ግባአና? ንኣምላኽ ንፍለጦ ኢለኩም፣ ነፍስና ነዘኻኽራ፣ ንእመኖ፣ ንጸበዮ ድማ። ክልተ ምጽባይ ዝተዛረቡ ኣብ ዳንኤል መጽሓፍ ኣሎ እሞ ንኡ ርኢና ክንውድእ። ዳንኤል ምዕራፍ 3 እቶም የእሩኽቲ ዳንኤል ናብቲ ዘቆሞ ምስሊ ስገዱ ክበሃሉ ከለውስ ኖ ኢሎም። ንጉስ ኢሎሞ፣ ናብዚ እስኻ ዘቆምካዮ ምስሊ ሲ ኣይንሰግደሉን ኢና ኢሎም። እታ ዝተዛረብዋ ዘረባ ኣላ። ንሱ ኢሎሞ ከድሕነና ይከኣሎ እዩ። እንተ ዘየድሓነና እውን ግን ነቲ ንስኻ ዘቆምካዮ ምስሊ ሲ ኣይንሰግድን። እጂ ብዛዕባ ክእለቱ ሲ እዞም ሰባት እንታይ የብሎምን? ጥርጥር የብሎም። ከድሕኖም ከናግፎም ከም ዝኽእል ሲ እምነቶም እዩ። ከኣሊ ምዃኑስ ይፈልጡ እዮም። እንተ ዘይፈተዎ እውን ግን ነቲ ዘቆምካዮ ምስሊ ሲ ኣይንሰግድን ኢና ኢሎም። ግን ምስ ኣተዉ ከም ትፈልጥዎ ሲ እቲ ሓዊ ኣየንደዶም ኣየጥፍኦም። ሓደ ሰብ ተዛረቦ ዘረባ ኣላ ደስ እያ ትብለኒ። እቲ ሓውስ ንፋስ፣ ከለር ዘለዎ ንፋስ ኮይኑሎም ኢሉ። ቢጫ፣ ሰማያዊ፣ ቀይሕ ግን ትኪ የብሉ፣ ሓዊ የብሉ፣ ገለ ድገብሮ ነገር የብሉስ ከለር ዘለዎ ጥራይ ሲ ንፋስ ኮይኑ። ካልኣይ ድማ ዳንኤል ምዕራፍ 6 ድማ ናብቲ ጉድጓድ ኣንበሳ ምስ ተደርበየ እቲ ንጉስ መጺኡ ንጎ ዝተዛረቦ ዘረባ ኣሎ። ዳንኤል ኢልዎ፣ እቲ ኩሉ ግዜ ተምልኾ ኣምላኽ ከናግፈካ ከኣለ ዶ ኢልዎ። ከናግፈካ ዶ ከኣለ? ስምላሹ እንታይ እዩ? ኩላትና ንፈልጦ። እወ፣ ክኢሉ ኢየሱስ ጎይታ እዩ። እዚ ኩሉ ግዜ ነምልኾ ኣምላኽ ከናግፈና ይኽእል ዶ? እወ፣ ይኽእል። ኢየሱስ ጎይታ እዩ። እምበኣር እዚ ኣምላኽና ከኣሌ ኩሉ ዝኾነ ኣምላኽ እዩ። ንእግዚኣብሔር ዝጨንቆ ዶ ኣሎ እዩ? ኣጆኹም እባ። ንእግዚኣብሔር ዝጨንቆ ዶ ኣሎ እዩ? ንእግዚኣብሔር ዝጨንቆ ኣምላኽና እንታይ ዓይነት ኣምላኽ እዩ? ኣምላኽና እንታይ ዓይነት ኣምላኽ እዩ? እግዚኣብሔር ይባረክ። ኩላትና ካብ ዘለናዮ ተንሲና እግዚኣብሔር ይባረክ። እግዚኣብሔር ኣምላኽና ከኣሊ ኩሉ ኣምላኽ እዩ። ሃሌሉያ። ሃሌሉያ፣ ሃሌሉያ። እስኪ ኩላትና ኢዳውና ዘርጊሕና ነዚ ጎይታ እዚ ሃሌሉያ ኣምሊኽናዮ፣ ኣዊጅና ንመወዳእታ ክንወፅእ ኢና። እግዚኣብሔር ይባረኽ። ንሱ ከኣለ ኩሉ እዩ። እግዚኣብሔር ይባረኽ። ሎም መዓልቲ ኣብ ህይወትካ፣ ኣብ ሃዳርካ፣ ኣብ ቤትካ፣ ኣብ ስራሕካ፣ ኣብ ደቅኻ፣ ኣብ ዝኸበደካ ነገር ኩሉ፣ ኣብ ዝኸበደኪ ነገር ኩሉ ከኣለ ኣምላኽ ኣሎ ምሳኻ። ንሰብ ዘይከኣሎ፣ ንሰብ ዝጨንቆ ዘይጨንቆ ኣምላኽ ኣሎ። ሃሌሉያ። ኩሉ ዝኽእል ኣምላኽ ምሳኻ እዩ። ኩሉ ዝኽእል ኣምላኽ ናትካ እዩ። ኢየሱስ ጎይታ እዩ። ዳውና ንዘርግህ እሞ ንባርኮ እስኪ። ኣሜን። ከኣሊ፣ ከኣሊ ኣምላኽ ኢኻ። ከኣሊ ኣምላኽ ኢኻ። ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጆ ኣለኹ፣ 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 ከኣልነትካ እውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል። ትኽእል ኣምላኽ ኢኻ። ከኣልነትካ ኣውጆ ኣለኹ፣ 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 ከኣልነትካ ኣውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ ኣውጆ ኣለኹ፣ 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 ከኣልነትካ ኣውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ ኣውጆ ኣለኹ፣ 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 ከኣልነትካ ኣውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ ኣውጆ ኣለኹ፣ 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 ከኣልነትካ ኣውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ሃሌሉያ፣ ሃሌሉያ። እስኪ ንመወዳእታ ኣእዳውና ዘርጊሕና እግዚኣብሔር ይባረኽ። ከኣልነቱ ንኣውጅ። እግዚኣብሔር ይባረኽ። ከኣልነትካ ኣውጆ ኣለኹ፣ ከኣልነትካ ኣውጆ ኣለኹ፣ ከኣሊ፣ ከኣሊ ኣምላኽ ኢኻ። ከኣሊ እዩ ንሱ። ከኣሊ፣ ከኣሊ እዩ ኣብ ጉዳይና፣ ከኣሊ እዩ ኣብ ህይወትና፣ ከኣሊ እዩ ኣብ ቤትና፣ ከኣሊ እዩ ኣብ ማሕበርና፣ ከኣሊ እዩ ኣብ ከተማና፣ ከኣሊ እዩ ኣብ ሃገርና፣ ከኣሊ እዩ ኣብ ወለዶና። ሃሌሉያ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣሊ፣ ኣሜን፣ ኣሜን። ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ከኣልነትካ ኣውጆ ኣለኹ፣ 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 ከኣልነትካ ኣውጆ ኣለኹ። ሃሌሉያ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ቅዱስ እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ስለዚ ረፍዲ እዚ ስምካ ይባረኽ። ስለ ዝነበረና ናይ ኣምልኾ ግዜ፣ ስለ ቅዱስ ቃልካ ክብሪ ንኣኻ ይኹን። ብስም ኢየሱስ ክርስቶስ እጽሊ ኣለኹ ኣቦ፣ ካብቲ ዝተባህለ ንላዕሊ መንፈስ ቅዱስ ኣብ ልቢ ነፍሲ ወከፍና ብርሃንካ ክተብዝሕ፣ ከኣሊነትካ ክርድኣና መታን፣ በኢየሱስ ክርስቶስ ስም እግዚኣብሔር ኣምላኸይ መመሊስካ ክተብርሃልና በኢየሱስ ስም እጽሊ ኣለኹ። ኩሉ እትኽእል ኣምላኽ፣ ገለ እኳ ዝጨንቀካ ዘየልቦ ኣምላኽ ናትና ስለ ዝኾንካ ስምካ ይባረኽ። ጎይታ፣ ብኣኻ ንህበን፣ ብኣኻ እግዚኣብሔር ኣቦየ ባህ ይብለና። ብሽም ኢየሱስ ክርስቶስ ደጊምና ክብሪ ንህበካ ኣሎና። እግዚኣብሔር ብመዓልቲ ጸበባ ይስማዕኹም። ስም ኣምላኽ ያዕቆብ ልዕል የብልኩም። ካብ መቅደስ ረድኤቱ ይስደደልኩም፣ ካብ ጽዮን ከኣ ይደግፍኩም። ንመስዋዕቲ ብልእኹም ዘበለ ይዘክሮ፣ ንመስዋዕቲ ምህራርኩም እውን ይቀበሎ። ሰሙንኩም ዝተባረኸ ይኹን። ኣምላኽ ባርኩም፣ ብሰላም ኪዱ።